ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8 ፈረቓን ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ንሎሚ ቀሪብናልኩም ዘለና መደብ ከምቲ ኣብ ኣድቨርታይዝድ ኮይኑ ዘሎ ኣብ ስኒትና ህዝቢ ኤርትራ ምእንቲ ናጽነቱ ዘካየዶ ቃልስን ሎሚ ድሕሪ ሃገራዊ ናጽነቱ ኣንጻር ምልኪ ምትንስኡን ኣብ ትሕቲ ዝብል ኢና ክንመያየጥ። ነዚ ምምያጥ ዘቐሪበልኩም ዘለኹ ዶክተር ፍስሃየ ካብ ዓዲ እንግሊዝ፣ ዶክተር ሰላሕ ኢብራሂም ካብ ኣውስትሬልያ እዮም። ክቡራት ኣሕዋት እንኳዕ ደሓን መጻእኩም። ደሓን ጸናሕካ መምህር። ኦኬ። ከምቲ ብቐዳማይ ዝጀመርናዮ ሕጂ እውን ንቕጽሎ ኣለና። ዛሕቶ ናብ ዶክተር ፍስሃየ ክትቀርብ እያ። ኣቐዲመ ንተኸታተልትና ክህቦ ዝደሊ መተሓሳሰቢ ድሕሪ ሓደ ፍርቂ ሰዓት ኣቢሉ ናይ ሕቶን ርእይቶን ተሳትፎ ከቕርብ እየ፣ ክፈቅድ እየ። ስለ ዝኾነ ክሳብ ሽዑ ብትዕግስቲ እናተኸታተልኩም ድሕሪ ምጽናሕ ዘድልየኩም ሕቶታት ይኹን ርእይቶታት ክትቅርቡ ዕድመኩም። እሞ ዶክተር ፍስሃየ፣ ከምቲ ኣብቲ ርእስቲ ዝጠቐስናዮ እዚ ህዝቢ እዚ ኣብ ብረታዊ ተጋድልኡ ምእንቲ ሃገራዊ ናጽነቱ ጥራሕ 30 ዓመት ተዋጊኡ፣ ብዙሕ ከፊሉ፣ በዚ ኢልካ ክግመት ዘይከኣል ዋጋ እዩ ከፊሉ። ብዝኾነ ሃገራዊ ናጽነቱ ጨቢጡ። ድሕሪ ሃገራዊ ናጽነቱ ኣብ ቀጻሊ ቃልሲ እዩ ዘሎ። ምኽንያቱ እቲ ሃገር ብናበይ ይወስዳ ጥራሕ ዘይኮነ ብኸመይ ትኸይድ እውን እንተኾነ ኣብ ውሽጣን ከባቢኣን እትሳቐ ዘላ ሃገሩ ስለ ዝኾነት እቲ ህዝቢ ኣብ ከምዚ ኩነታት ስለ ዘሎ ናይ ግድን ኣንጻር እቲ ምልኪ ክቃለስ ኮይኑ ኣሎ። ካብዚ ብምብጋስ ስርዓት ህግደፍ ኣብዚ እዋን እዚ፣ ኣብዚ ሕጂ ዘለናዮ እዋን ኣብ ምንታይ ኩነታት ኣሎ ክንብል ንኽእል? ቅድሚ ብካሊእ ሕቶታት ምእታውና። ኦኬ፣ ቀኒለይ ዶክተር፣ ሰላም ዶክተር ሰላሕ እብራሂም፣ ከመይ ትኸውን? መርሓባ። ረመዳን ከሪም፣ ረመዳን ከሪም፣ ቀሪብኩም ኢኹም ኤኒወይ። ኦኬ። እዋ፣ እዋ። ንኩልኹም ኣመንቲ እስልምና እውን ሰላም። ኦኬ። መምህር ዘሉ ጽቡቕ ቀኒኻ ክኸውን ተስፋ ገብር። ጽቡቕ፣ ጽቡቕ፣ ጽቡቕ ኣለና። እሞ ኣነ ቀቅድሚ እታ ሕቶ ምምላሰይ እስኪ ቁሩብ ኣብ ናተይ እንታይ ኢኻ ትብሎ ቸስት ዘለኒ ቁሩብ ብቐዳማይ ከመስግን ከለኹ ናይ ቀደም መምሃራነይ እወ። ቁሩብ ሓደ ሪሊ ኢምፖርታንት ኣይኮን ዝኾነ መምህር ዝሓለፈ መምህር ሚካኤል ጋብር ሽሙ ይጠቐስክዎን እሞ እወ፣ እወ። ምስ ቅሬታ ሓደ ካብቶም ናተይ ሪሊ ሜንተርስ ስለ ዝነበረ ክዝክሮ ይፈቱ። ኣስዒበ እቲ ዝበልካዮ ሕቶ ሪሊ እዋናዊ እዩ። እዋናዊ ዝሓለፈ ሰሙን ኩሉና ኤርትራውያን ኣብ ዘዘለናዮ ክፍሊ ዓለም ኣብ ውሽጢ ሃገር ዘሎ ኣብ ጽምብል ናይ ናጽነት ዘድሃበ ነርና። ሕጂ ኣብቲ ንቡር ናብራና ንምለስ ኣለና። ስለዚ ብልቦና ነዘሎ ኩነታት ክንመዝኖ ግዴታ ኣለና። ሕጂ ከም መጀመሪ ክኾነና ብቐዳማይ ቁሩብ ብሪፍሊ መንሽን ገይረ ነይረ፣ ምኽንያቱ ሓድሽ ስለ ዝኾነ ናይ ፕሬዚደንት ኤርትራ ቃል ብዙሕ ክስታይ ኣይሃብናዮን። ሕጂ ሓደ ንሱ እንዲ ዝመርሖ ዘሎ ኣንፎርቹነትሊ ነቲ ሃገር፣ ኩነታትና ንምርዳእ እንታይ ኢሉ ፕሬዚደንት እንተ ደኣ ርኢና፣ ተስፋ ዝህብ ነገር እንተዝነብር ፕሬዚደንት ኤርትራ እናተሓጎሰ መቢ ክገልጸልና ምወዓለ ነይሩ። ግን ሓንቲ ተስፋ እትህብ ከምዚ ኣማሊእና ናብዚ በጺሕና እትብል ሓንቲ ነገር ክዛረብ ኣይከኣለን። እዚ እቲ ንሕና ዘለናዮ ኩነታት እዩ። ብሓቂ መሬት ሃሪምና ኣለና። ኦኬ፣ እቲ ብቁጠባና ድዩ፣ ብዲፕሎማስያዊ ስራሓትና ድዩ፣ ብሶሻል ስትራክቸር ኣብ ኮሚኒቲስ ናህና ስድራ ቤታት ፋሕ ኢለን ኣብ ስደት ዘድሃበ መንእሰያት ዝበዝሖ እዋን፣ ኦኬ፣ ኣብ ትምህርታዊ፣ ኣብ ጥዕናዊ ኩነታትና ኣብ ብዙሕ መሬት ሃሪምና ኣለና። ኦኬ፣ ኮቶ ካብቲ ዘጉህየካ ገምጋም እውን ክንገብረሉ ብምሁራት፣ ብክኢላታት ሰብ ሞያ ዝቐርብ ዝኾነ ክፉት ኦፐን ጸብጻባት ስለ ዘይብልና እዚ ንትን ክንብል ኣይንኽእልን ኢና። ግን ኣብ ሓንቲ ነገር ክመልስ፣ ፕሬዚደንት ኢሳያስ ኣብ ቃል ናቱ ኣብ ምንታይ እዩ ክመልሰና ፈቲኑ? ኣብቲ ቅድሚ ኣብ ግዜ ብረታዊ ተጋድሎና እሞ ኣብ ዘሕዝን ኩነታት ኣብ ዝነበረ ኩነታት፣ ካብቲ ቃሉ ሓንቲ ክጠቅስ፣ እንታይ ይብል ኣብ መንጎ ኣብቲ ክጅምር እንከሎ ቃሉ፣ ኣብ ውሽጢ እቲ 50 ዓመታት ናይ ጸላእቲ ተጻብኦታት ብምስጋር ጥራይ ዘይኮነ፣ ናይ ውሽጢ ከፋፋሊ በታኒ ግዕዘይ ፖለቲካ እናኣረመ፣ ሓድሕድ ኲናት ሰጊሩ፣ መሳርዑ እናጽረየ እዩ ናጽነቱን ልኡላውነቱን ኣውሒሱ ይብል ፕሬዚደንት። እዚ ድሕሪ 28 ዓመት ናጽነት ክበሃል ዘለዎ ቃል ኣይኮነን። ተስፋ ዝህብ ቃል ኣይኮነን። ስለዚ it is unfortunate ብሕጽር ዝበለ፣ ምኽንያቱ ንሕና ንስርዓት ኢሳያስ ሎሚ ኣብ ውሽጢ ዘሎ ህዝብና ወላ ኣብ ደገ ዘሎ ህዝብና ቃልዕ እዩ። ኦኬ፣ ዝሕባእ ነገር የለን። ምኽንያቱ ሎሚ ህዝቢ ኤርትራ ብቁጠባ ከማን ከይስስን ከይምዕብል ድላይ ኢንቨስት ከይገብር ብዘለዎ ናቱ ጻዕርታት ብድሩት እዩ ካብ ባንክ ዘውጽእ ገንዘባቱ። ኦኬ፣ ህዝቢ ኤርትራ ነቲ ብሰንኪ ዶክተር ኣብይ ዝመጸ ናይ ሰላም ጩራ ንዕኡ እውን ፕሬዚደንት ኢሳያስ ብቕሉዕ ኣገባብ ኦፐን ዝኾነ ንህዝብና፣ ኦኬ፣ እዚ እምበኣር ብኢትዮጵያውያን እዝን ከምዝን ካብ መጸ ንሕና እውን ብከምዝን ከምዝን ንቕበሎ ኣለና ዝብል ዝኾነ ተስፋ ዝህብ ሓደ እማመ፣ ህዝብና ክፈልጦ ዝኽእል፣ ምሁራት ንዕኡ ክመምይዎን ከጽንዕዎን ብዝኽእሉ ኣገባብ ዝኾነ ነገር ኣይተፈጥረን። ስለዚ ኣንፎርቹነትሊ ብሸነኸይ ዝኾነ ተስፋ ዝህብ ዘሎ ኩነታት ኣለና ክንብል ኣይንኽእል ኢና ካብ ውሽጢ ሃገር። ምኽንያቱ እቲ ክመርሕ ስልጣን ሒዙ ዘሎ ኣብ ኤርትራ ተስፋ ዝህብ ነገር እውን ኣይሃበናን ኣሎ። ኦኬ፣ ከምቲ ኣብ ዝሓለፈ እውን ብሪፍሊ ዝጠቐስክዎ፣ ኣብ ሃገር ክትምስርት እንከለኻ፣ ሃገር ክትሃንጽ ከለኻ፣ ሃገር ክትመርሕ ከለኻ፣ ናይ ቁጠባ፣ ናይ ዲፕሎማሲ፣ ናይ ማይ፣ እዚኦም ኩሎም ስራሓት ኦንጎይንግ ስራሓት እዮም። ኦኬ፣ ዓመት ዓመት እናማዕበልካዮም ዝኸዱ እዮም። ኦኬ፣ ብዛዕባ ናይ ማይ ከምዚ ንገብር ኢና፣ ብዛዕባ ናይ ቁጠባ ከምዚ ንገብር ኢና ክትብል እንከለኻ፣ ብጭቡጥ ኣገባብ ዓሚ ከምዚ ጌርና፣ ለብዘበን ከምዚ ኣብ ከምዚ ደረጃ በጺሕና ኣለና እትብለሉ መስርሓት እዩ፣ ምዕራፋት እዩ። ከምዚ በዓል ናጽነት ክመጽእ ከሎ ገምጋማት ብንጹር ክትገብር ከለኻ፣ ዓበይቲ ኣርእስትታት ናይ ሃገር ኣበይ ገጹ እዩ ሃገር ዝኸይድ ዘሎ? እንታይ እዩ ዘዕውት ዘሎ? ራእይ ናቱ እንታይ እዩ? እዚ ሃገር እዚ ኣብ ምዕዋቱ ኸ እንታይ እንታይ ኣሳሊጡ ኣሎ ዝብል ፈጺሙ ካብ ፕሬዚደንት ኢሳያስ ኣመጸን። እቲ ብደገ ኮይኑ ዝዕዘብ ዘሎ ድማ ሓንቲ ኣይረኣየን ኣሎ። ስለዚ ኣንፎርቹነትሊ ሃገር ኣብ ሓደ ደስኪሉ ዘሎ ኩነታት፣ ተስፋ ዘቑርጽ ኩነታት እያ ዘላ። ደሓር ሆፕፉሊ ክንመጾ ኢና። እቲ ተስፋ ዝህበካ ግን እንታይ እዩ? ህዝቢ ኤርትራ ኩሉ ብማዕረ ክመዝኖ ክኢሉ ኣሎ ሎሚ ንስርዓት ኤርትራ። ቅድሚ ሕጂ ብቁሩብ ተስፋ ዝጽበ ዝነበረ ህዝቢ ሎሚ ተስፋ ቀቢጹ ኣሎ። ስለዚ እዚ ቁሩብ ካብ ተስፋ ዝህበካ እዩ። ምክንያቱ ኤርትራውያን ኣብ ዝተፈላለየ ክፍለ ዓለማት ሎሚ ኩነታት ሃገሮም ክመዝኑን፣ ኦኬ፣ ጽቡቁን ሕማቁን ክማምዩ፣ ግደኦም ከማን እንታይ ምዃኑ ፈሊጦም እንታይ እጃም ክጻወቱ ኣለዎም ኣብ ዝጽንዑሉን ኣብ ዝዛረቡሉን ዘለዉ ኩነታት ስለ ዘለና፣ እዚ እቲ ሓደ ተስፋ ዝህብ እዩ። ስለዚ ዶክተር ሰላሕ እውን ምናልባሽ ዕድል ክህቦ ከየንውሕ፣ እዚ እዩ ብሓጺሩ መምህር ዘሩ። ብጣዕሚ ጽቡቕ ዶክተር። ዶክተር ሰላሕ፣ እታ ሕቶ፣ the same ሕቶ ንዓኻ እያ። ስለዚ ርእይቶኻ እስኪ ሃበና። I think ፍስሃ ጽቡቕ ገይሩ ገሊጽዎ። እቲ ኩነታት ዘሎ ኣበይ ክንበጽሕ ይግበአና ነይሩ። ከምቲ ዝበልካዮ እዚ ህዝቢ ኤርትራ ተቓላሳይ ስለ ዝኾነ፣ ናጽነቱ ጨቢጡ፣ ከምቲ ቅድሚ ሕጂ ዝበልናዮ against the odd። ምኽንያቱ እቲ ጸላኢ ዓቢ ጸላኢ እዩ ዝነበረ። ብኩሉ እንድሕር መዚንካዮ፣ ህዝቢ ኤርትራ፣ in terms of numbers, much smaller፣ ኣብ ዕጥቂ እውን እንተሓሰብካዮ፣ ያኒ፣ ኢትዮጵያ ዓባይ ሃገር፣ ብዙሕ ዕጥቂ ዝነበራ፣ ብዙሕ ሓገዝ ዝነበራ። ስለዚ ህዝቢ ዓወቱ ክጭብጥ ቀሊል ነገር ኣይነበረን። እንታይ የርእየካ ማለት እዩ? ጻዕረኛ ህዝቢ እዩ። ግን ድሕሪ ናጽነት፣ ከምቲ ቀደም ዝበሃል ዝነበረ ኤርትራ ሓንቲ ብልጽግቲ ሃገር ክትከውን እያ ዝበሃል ዝነበረ፣ ኩሉ እቲ ተስፋ በኒኑ ማለት እዩ። እቲ ምኽንያት ናቱ እውን ንፈልጦ ኢና። ሕጂ መንግስቲ ኤርትራ ብዙሕ ኣቺቭመንት ገይሩ ኢሉ ክዛረብ እውን ክኽእል፣ anyway, they don't have it. They don't have the evidence to say that. ፍስሃ ጽቡቕ ገይሩ ገሊጽዎ። ኣነ እንታይ ምበልኩ፣ ኣብቶም ናይ ደገፍቲ ህግደፍ ምናልባት ኣብኦም ክንዛረብ፣ ምኽንያቱ በቲ ናይ ኢኮኖሚያዊ ናይ ኩሉ ፍስሃ ጽቡቕ ገይሩ ገሊጽዎ እዩ። ክደግሞ ይደልን እየ። እቶም ናይ ህግደፍ ኣበየናይ ኩነታት ኣለዉ፣ እቶም ሓገዝቲ ናይ ህግደፍ እንተበልና፣ ንሶም እውን ከምዚ ኮንፊውዝድ እዮም ዘለዉ። ተገዲዶም ዝገብርዎ ነገራት ኣለዎም። ገሊኦም ድማ ብእምነት ዝሰርሑ ኣለዉ። ያኒ፣ ህግደፍ ወይ ሞት፣ ካልእ ነገር የለን ማለት እዩ። ንሶም ቁሩብ ኣሸጋሪ እዩ። ምስኦም እንታይ ሽሙ ክትገብር፣ ከምዚ ክትመያየጥ ወይ ድማ ናይ ሓባር ጉዕዞ ገለ ክትገብር ማለት። እቶም ካልኦት ግን ከምቲ ቅድሚ ሕጂ ዝበልናዮ፣ they want to differentiate themselves፣ ግን ኣይክእሉን እዮም ከማን፣ ብብዙሕ ነገራት ተተሓሒዞም ኣለዉ ማለት እዩ። ስለዚ እሶም እውን እቶም ደገፍቲ ናይ ህግደፍ ኣብ ሕማቕ ዝኾነ ኩነታት እዮም ዘለዉ። ንሶም እውን ፍታሕ ይደልዩ እዮም፣ ግን እቲ ፍታሕ ከመይ ከም ዝመጽእ ብዙሕ እውን ኣፍልጦ የብሎምን ማለት እዩ። እታ ነጥቢ ክብላ ዝደሊ፣ ድሕሪ ናይ ሰላም ምስ ኢትዮጵያ ዝተገብረ፣ ዝያዳ ኮንፊውዝድ ኮይኖም ማለት እዩ። ዝያዳ ተስፋ ቆሪጾም። ምኽንያቱ እቲ ናይ ሰላም ፕሮሰስ ከመይ ይኸይድ ከም ዘሎ ይፈልጡ የለውን። ሕጂ እታ ዓባይ ነገር ዝነበረት ማለት በዓል ናጽነት እያ። ድሕርቲ ሰላም ምስ ጀመረ፣ ኣብኣ እውን እቲ ስፒች ናይ ፕሬዚደንት ኢሳያስ ብሩህ ኣይነበረን። ኣበይ በጺሖም፣ እንታይ ይገብሩ ኣለዉ፣ ሓንቲ ነገር ኣይጠቐሰን። ስለዚ ዝያዳ ኮንፊውዝድ ኮይኖም ማለት እዩ። ንዓና ነቶም ኣብ ተቃውሞ ደንበ ዘለና ብሩህ እዩ። It's clear to us፣ ብዙሕ ተስፋ እንጽበዮ ካብቲ መንግስቲ የለን፣ ካብቲ ስርዓት። ምኽንያቱ ንነዊሕ ግዜ ዕድል ናይ ዳያሎግ የለን፣ ዕድል ናይ ሰላም የለን። ስለዚ ንሕና ብዙሕ እንጽበዮ ነገር የለን። ግን እቶም ደገፍቱ እውን ሕጂ እንታይ ሽሙ፣ በቃ ኮንፊውዝድ እዮም ኮይኖም ዘለዉ። እቲ ከምቲ ፍስሃ ዝገለጾ፣ እቲ ኩነታት ብዙሕ ተስፋ ዝህብ ኣይኮነን። በስ ኣነ ከምኡ ክብል ይፈቱ ኣብዛ ነጥቢ እዚኣ። መምህር ንእሽተይ ክውስኸላ ኣብ ናይ ሰላሕ ርእይቶ። ብሕልፊ ኣብቲ ንኣብነት ኣብቲ ቃል ናይ ፕረሲደንት ኢሳያስ ብዶብ ብዝምልከት ሓንቲ ስለ ዘይበለ ግን ንዓኣ ትትንክፍ እንታይ ቃል ኢሉ ቃል ብቓላ ከንብባ እየ። ዞባዊ ሽርክነትን ርግኣትን ንዘቤታዊ ልምዓታዊ መደባት ጥጡሕ ናይ ምክብባርን ሓቀኛ ሽርክነትን ሃዋሁ ንምፍጣር ምንጣፍ እያ ትብል። ሕጂ ኩሉ ህዝቢ ኤርትራ ሽዑ መዓልቲ I'm sure እቶም ንሕና ምዚ ስርዓት ኣለዉ እንብሎም ኣካላት ይኹን ወላ እቶም ንቃወም ኣካላት እዛ መዓልቲ እዚኣ ፕሬዚደንት ኢሳያስ ርኢኹም እንተኾንኩም ቅድሚ ዓመት ኣቢሉ ዶክተር ኣብይ ምስ ኤርትራ ዘለና ዝምድና ክንፈትሕ ኢና ምስ በለ ንክልተ ድዩ ክንደይ ኣዋርሕ ዝኣክል ክሳብ ናይ መዓልቲ ስውኣት መዓልቲ ዝመፅእ ትም ኢሉ እዩ ነይሩ። መዓልቲ ስውኣት ምስ መፀ ጌም ኦቨር ኢሉ ሓንቲ ፕላን ከም ዘለዎ ግን ኣይገለፀን። ድሕሪኡ ዝመፀ ኩሉና ንፈልጦ እዩ። ብዘይ ፕላን ብሃንደበት ንኣዲስ ኣበባ ልኡኹ ሰዲዱ ንሱ ንባዕሉ ድማ ልቡ ሒዙ ከጣቕዕ ጀሚሩ ማለት እዩ። እዚ ናይ ቨሪ ኢሞሽናል መራሒ ሳይኮሎጂካሊ ጥዑይ ዘሎ ዘይመስል ዓይነት መራሒ ኣገባብ ኣቀራርባ ቀሪቡ። ሕጂ እዚኣ ክብል እንከሎ እቲ መሰረታት ናይ ብሓፈሻ ህዝቢ ኤርትራ ብፍላይ ድማ እቶም ደገፍቱ ትማሊ ትማሊ ክትካትዖምን ክትዕልሎምን ከለኻ ብዛዕባ ጉዳይ ሃገር ከመይ ጌርኩም ኢኹም ናይ ዶብ ጉዳይ እንከሎ ከምዚ ትብሉ ዝብሉ ዝነበሩ ንሶም ንባዕሎም ዝሰንበድሉ መዓልቲ እዩ። ስለምንታይ እዮም ሰንቢዶም? ምክንያቱ መዓስ እዩ ክንገሮም እዚ ዶብ ጉዳይ ፕሬዚደንት ሃገርን ስርዓት ኤርትራን ናይ ዶብ ጉዳይ ከይተፈትሐ ሓንቲ ንገብር ኢና ኢሉ ኩሉ ግዜ ዝደርፈሎም ዝነበረ ሓንቲ ስለ ዘይሰምዑ ሰንቢዶም። እዚ ስንባደ እዚ ድማ እንታይ ገይርዎም? ተስፋ ኣቑሪፅዎም። ኣነ ብሸነኽ ዶክተር ሰላሕ I don't know ንሕና ኣብዚ ንኣብነት ኣብ ዓዲ እንግሊዝ ኣብ ኣኼባ ብኤርትራውያን ንፍትሒ ዝበሃል ማሕበር ዝተዳለወ ምስ መጻእኩ ኣነ ዝተዓዘብክዎ ነገር እንተልዩ ብዙሓት ካብ ኣባላት ህግደፍ ጭው ዝበሉ ደገፍቲ ነቲ ስርዓት ዝነበሩ ኣካል ናይቲ ተቃውሞ ኮይኖም ነፃ ወፂኦም፣ ኦኬ፣ ነዚ ምንቅስቃስ እዚ ክድግፉ ዝተረኣዩ ኣለዉ። ኣብ ብዙሕ እውን ከምኡ ኣሎ። ስለዚ እንታይ እዩ ስርዓት ኢሳያስ ባዕሉ ባዕሉ እዩ ጥርሑ ዝወፅእ ዘሎ ሎሚ። ምክንያቱ ተስፋ ምቁራፅ እዩ። እዚ ድማ እንታይ እዩ ካብቲ ሓደ ፅቡቅ ናቱ ነቲ ኤርትራዊ ደንበ ተቃውሞ ፍትሒ ዝደሊ ኣካላት ኣብ ምቅርራብ፣ ምክንያቱ ፀገማትካ ክተለልን ሓደ ፀገም ከም ዘለካ ክትፈልጥን ምስ ጀመርካ ሓደ ሚንስ ናይ መቀራረቢ ንሱ እዩ። ኦኬ፣ ምዝራቡ ናይ ኣድልየካን፣ ምክንያቱ ሓደ ፀገም ስለ ዘለካ ንሓደ ኤም ንክትበፅሕ ይሕግዘካ ማለት እዩ። ስለዚ there is some hope። እንታይ እቲ some hope ዘብል? ምክንያቱ ኩሉ ገቢትዎ እንዲ ዘሎ ኣብ ኤርትራ፣ ግን ሓንቲ ክግብታ ዘይክእል ነገር እንታይ እያ? ሰባት ብፀገሞም ብሕማሞም ክቀራረቡ ናይ ግድን ስለ ዝኾነ፣ ስለዚ I think ቁሩብ ተስፋ ዝህብ ኣለና and hopefully ነዚ ተስፋ ዝህብ ኩነታት ከመይ ጌርና ኢና እሞ ንሰርዖ ዝብል hopefully ኣብ ድሓር ንመፆ ንኸውን። ግን there is እንታይ ኢኻ ትብሎ ካብቲ ኩሉ እከይ ክስታያትሲ ገለ ፅቡቅ እውን ንመፅእ ይኸውን ዝብል ክስታይ ኣለኒ። ፅቡቅ። ብጣዕሚ ፅቡቅ። ኣብዚ ነጥቢ እዚ ትውስኸሎ ድዩ ዶክተር? እሱ እዩ፣ ኻላስ እኹል ይመስለኒ መምህር። እወ። ኦኬ። እስከ ናብ ካልእ ምናልባት እዚ እወ፣ ቀጽል። እዚ ኣርእስቲ ሒዝናዮ ዘለና ቁሩብ ዓብዪ ኣርእስቲ እንድዩ። እወ። ኣገባብ ናይ ቃልሲ ቅድሚ ናጽነትን ድሕሪ ናጽነትን ዝብል እንድዩ። ሕጂ ዕቢ ዝበለ ኣርእስቲ እዩ። ብዝተፈላለየ ዳይሬክሽንስ ክትወስዶ እውን ትኽእል ኢኻ ማለት እዩ። ግን ከምዚ ክነነጻጽር እንድሕር ኮይንና፣ ኣነ ከምዚ ክልተ ነጥቢ ኣለዋኒ፣ ንዓን ኣብኣን ክዛረብ ይፈቱ ማለት። እታ ቀዳመይቲ ነጥቢ እንታይ መስለካ? ሓደ ተጋዳላይ ኣሎ ምሳና ኣብዚ፣ ገዲም ተጋዳላይ፣ ቅድሚ ናጽነት ዝቃለስ ዝነበረ ሰብ እዩ። ሕጂ እውን ዝቃለስ ዘሎ ሰብ እዩ። እንታይ ኢሉ መስለካ? ኣብ ሓደ ግዜ ሓደ ዘይሰርሕ ሰብ፣ ኣብ እንዳ ሻሂ ኮፍ ኢሉ ዝዛረብ ጥራሕ፣ እንታይ ኢልዎ? ንስኹም ደንበ ተቃውሞ ኣይትጠቕሙን ኢኹም ኢልዎ። ሕጂ እሱ ቁሩብ ተሰሚዓቶ፣ ምክንያቱ ይቃለስ ነይሩ፣ ሕጂ እውን ይቃለስ ኣሎ። ስለዚ ሰለስተ ነገራት ጠቒሱ ኢልዎ፣ እቲ ቃልሲ ሕጂ ዝያዳ ዝሓየለ እዩ ኢልዎ። ምክንያቱ እንታይ ኢልዎ? ብትግረ ክብለኒ እየ፣ ንሱ ብትግረ ኢልዎ። በዲር ኣርድ ዓላ ወኣድያም ዓላ ወንዋይ ዓላ ኢለዩ። እንታይ ማለት ይመስለካ? ቀደም መሬት ነይሩና ኢልዎ። መሬት ነይሩና፣ እወ። እወ፣ ኣብ መሬትና ኮይና ንቃለስ ነይርና ኢልዎ። እወ። ሕጂ እዚ ዕድል የለን። ካልኣይ ድማ ሰባት ነይሮም ክብል ከሎ እንታይ ማለት ይመስለካ? ተጋደልቲ ነይሮም፣ ብተወፋይነት ዝሰርሑ ሰባት ነይሮም ኢልዎ። ሕጂ ከምኡ እቶም ዝበዝሑ ስቕ ኢሎም ስለ ዘለዉ፣ እዚ እውን ነቲ ቃልሲ ኣንጻርቲ ዲክታቶርያዊ ስርዓት ክሕግዝ ኣይክእልን እዩ ኢልዎ። ስለዚ ከምዚ ከማኹም ክንዲ ስቕ ኢሎም ኩሉ ግዜ ክሪቲሳይዝ ዝገብሩ እንተዝሰርሑ፣ ምናልባት ኣብ ዝሓሸ ኩነታት ምበጻሕና ነርና ኢልዎ። እታ ሳልሰይቲ ነጥቢ ድማ እንታይ መስለካ? እንታይ እያ? መሬት፣ ሰብን እንስሳን። እንስሳን እንታይ ማለት እዩ? ወል ኣብ መሬትካ ኮይንካ ትቃለስ፣ ህዝቢ ይሕግዘካ ነይሩ ማለት እዩ። እንታይ ማለት እዩ? ሎካሊ ሪሶርስ ትረክብ ነርካ ማለት እዩ። እወ። ሕጂ እተን ጎረባብቲ ሃገራት እቲ ምትሕጋዝ ናተን ብሩህ ኣይኮነን። ሓንሳብ ከምቲ ዝሕግዙኻ መስሉ፣ ሓንሳብ ይዓግዱኻ። ስለዚ ቀደም ግን ግዜ ቃልሲ ኣብ ሎካሊ ዝኾነ ሪሶርስ ኣብኡ ዲፔንድ ትገብር ነርካ ማለት እዩ። ምክንያቱ እቲ ህዝብን እቲ ተጋዳላይ ሃንድስ ኢን ግላቭ ነይሮም፣ ብሓንሳብ እዮም ዝሰርሑ ዝነበሩ። ህዝቢ ነቲ ተጋዳላይ ብብዙሕ ነገራት ይሕግዞ ነይሩ። ስለዚ እቲ ቃልሲ፣ I mean, it was easier። ሕጂ ግን ዝሓየለ እዩ ኢልዎ። ምክንያቱ እቲ ዘረባ ተሰሚዕዎ ማለት እዩ። ካልኣይቲ ነጥቢ፣ ሓደ መንእሰይ ካብ ከረን ዝመፀ፣ about 22 years ago ማለት እዩ። እንታይ ኢለዮ? መንእሰያት ሓሚቖም ኢለዮ። መንእሰያት ኤርትራውያን ቀደምሲ ከምዚ ዝዕምፆም ስርዓት፣ they were fighting back። ሕጂ እሱ ኢሉኒ፣ ኣብዚ ኮይንካ ከምኡ ክትብል ትኽእል ኢሉኒ፣ ግን ኣብ ውሽጢ ዘሎ ኩነታት ዝተፈልየ ኢሉኒ። እዚ ሕጂ እዚ ኣብ ስርዓት ዘለዉ እዚ መንግስቲ ካባና ኢሉኒ። ኩሉ ነገር ዝፈልጥ ስርዓት እዩ። ብጎደና ጎደና ዝፈልጥ እዩ። ንኩሎም ነቶም ሰባት ዝፈልጦም እዩ። ስለዚ ሓንቲ ነገር ክትገብር ኣይትኽእልን ኢኻ ኢሉኒ። Any revolt against the government is like committing suicide ማለት ኢሉኒ። ቀደም መንእሰያት ገለ ገይሮም ንበረኻ ወፁ ኢሉ። በረኻ እንተወፅኻ እውን ንሶም እዮም፣ እቲ መንግስቲ ስርዓት እዩ ዘሎ። ስለዚ ሱቕ ኢኻ ትብል ኢሉኒ። ሓቁ እውን፣ እዚ እንታይ ማለት ይመስለካ? እቲ ኩነታት ተቐይሩ እዩ ዘሎ፣ ተቐይሩ እዩ ዘሎ። ግዜ ቃልሲ እቲ ኩነታት ምቹእ እዩ ነይሩ፣ ሰፊሕ ተሳትፎ ነይሩ፣ መሬት ነይሩና፣ ዝሕግዝ እውን ሰብ ነይሩ። ግን ሕጂ ካብ ኩሉ ኢኻ ተቆሪፅካ ዘለኻ። ስለዚ እቲ ቃልሲ ዝሓየለ እዩ ማለት እዩ። ኣነ እዛ ነጥቢ ክውስኻ ደሊ፣ ምክንያቱ ኮምፓይን ኢና ንገብር ዘለና። እወ፣ እወ፣ እወ። ኣብ ኣቑሩብ ክውስኸላ እንታይ መምህር፣ ንሕና እቲ ስርዓት ኣክቹዋሊ እንተ ደኣ ክንጠቕሶ ኮይንና፣ ሓደ ስርዓት ብዝኾነ ቅርጻታት ዘይከይድ ዘሎ ስርዓት እዩ። ትራንስፓረንሲ ዘይብሉ። ንሕና እንተ ደኣ ርኢናዮ፣ ነጻ ምስ ወጸት ኤርትራ፣ ህዝባዊ ግንባር ሓርነት ኤርትራ በቲ ናቱ ዓርሞሸሽ ዝኾነ ተጋደልቲ ነጻነት ምስ ኣማልአ እሞ ህዝብና ኩሉ ምስ ተሓጎሰ፣ ህዝባዊ ግንባር ኣብ ዳግመ ውደባ ኣትዩ። ከም ውድብ ዳግመ ውደባ ክኣቱ እንከሎ ሓደ ቻርተር ኣቑሙ። እቲ ሃገራዊ ቻርተር ዝበሎ ድማ ካብ ህዝባዊ ግንባር ናብ ህግደፍ ዘመሓላለፎ ሓደ ሃገራዊ ቻርተር ኣቑሙ። ኦኬ፣ እዚ ሃገራዊ ቻርተር፣ ኣነ ዕድል እንተረኺብኩም ሰማዕቲ ይኹን ወላ ንስኹም እውን፣ I'm sure maybe ኣንቢብኩሞ ትኾኑ፣ ፕሊዝ ኣንብብዎ። ምኽንያቱ ሓንቲ ሕማቕ ወይ በሰላ ኣይትረኽበሉን ኢኻ። ኦኬ፣ ብጣዕሚ ጽቡቕ ተጻሓፈ። ነዚ ኩሉ ሎሚ ንሕና እንብሎ ዘለና ክማላእ ኣለዎ እንብሎ ቪዥን፣ መሰል ዝሕሉ፣ ቅዋም ዘለዋ ሃገር፣ ኩሉ ንብሎ ዘለና ዘማልእ እዩ። ኦኬ፣ እዚ እንታይ እዩ ዝሕብረና እንተ ደኣ ኢልና፣ ኣብ ውሽጢ እቲ ህዝባዊ ግንባር ዴሞክራሲያዊ ባእታታት ንሃገር ብቅዋም፣ ብማልቲ ፓርቲ ሲስተም፣ ንልዑላውነት ህዝቢ ዕድል ዝህብ ድሌታት ዘለዎም ከም ዘለዉ ትሕብረካ። ግን ነዚ ኩሉ ብቆፂ ኩሉ ግዜ እንተ ደኣ ንዕኡ ዝመጣጠን መሪሕነት ዘይጌርካሉ ሓደ ውድብ፣ ኦኬ፣ ፈፂሙ ኣብቲ ዝብፃሕ የብፅሓካን እዩ። ሕጂ ንሕና ኣብቲ ናይ ዝሓለፈ ሰሙን ዝርርብና ኢለዮ ነይረ። ህዝባዊ ግንባር ሃገራዊ ቻርተር ክምስርት እንከሎ ሓደ ዓብዪ ጌጋ ዝገበሮ ኣብ ኣጀማምራ ናይ ሃገር፣ ኣብ መሰራርታ ናይዚ ሃገር፣ ኔሽን ቢልዲንግ፣ ካብቲ መሰረታዊ ኣድላይነት ተደላይንን ረቋሒታት ናቱ ሓደ ሃገራዊ ዋዕላ ምስ ኩሎም፣ ኦኬ፣ ነዚ ሃገር እዚ ኣብ ምምስራትን ኣብ ምምዕባልን ኣብ ምምህናፅን ግደ ክህልዎም ዝኽእል ኣይፀዋዕን። ህዝባዊ ግንባር ኣነ ብዝደለኽዎን ኣነ ብናተይ ራእይን እየ ክምስርታ ኢሉ። ኦኬ፣ ኣነ እዚ ጉጉይ ክንሱ ግን ኣብቲ ሃገራዊ ቻርተር ናቱ ዝገብሮ ዝነበረ ሓንቲ ነገር ፀገም ኣይትረኽበሉን ኢኻ ቃል ብቃል። ግን እቲ ጉድለት ኣብ ምንታይ እዩ? እንተ ደኣ ኣሳታፊ ዘይኮነ ስርዓት ኮይኑ፣ ዝፀሓፈ እንተፀሓፈ ምቁር ቃላት ዘለዎ ቻርተር ወላ እንተገብረ ስቲል ጎደሎ እዩ። እዚ ድማ ፀገም ናይ ኤርትራ። እዚ ድማ እቲ ኤርትራውያን ትራስት ካብ መንግስቶም፣ እቲ ሚስትራስት ኢልና ኩሉ ግዜ ንዛረበሉ ኣርእስቲ፣ ምክንያቱ ንኩሎም ኣብ ጉዳይ ሃገር እጃም ተፃወቱ፣ ንዓበይቲ ዓዲ፣ ንኩሉ ሰብ ሞያ ኣብ ግምት ዘየእተወ ኣበጋግሳ ጀሚሩ ስርዓት ኤርትራ። ኦኬ፣ እዚ ድማ እንታይ እዩ? ወላ ኣብቲ ኮሚሽን ቅዋም ኣብ ምምስራት ድዩ፣ ናይ ድሕሪ ኮሚሽን ቅዋም እውን ናይ ምርጫ ሽማግለ ኣብ ምምራፅ ድዩ፣ ኩሉ እዚ ብድልየታት ናይ ህዝባዊ ግንባርን ብስርዓት ኤርትራን እዩ። ህዝባዊ ግንባር ክብል ከለኹ ብዚ ህግደፍ ማለት እዩ። ሕጂ እንታይ እዩ እዚ ኩሉ ጌጋታት እዚ? ንሕና ንህዝባዊ ግንባር እቲ ውድብ ምእንቲ ናጽነት ዝተቃለሰ ዝሽከሞ ሓላፍነት ኣይኮነን። ህግደፍ ዝሽከሞ ሓላፍነት እዩ። በዚ እዩ ድማ ህግደፍ ኩሉ ግዜ ወላ ካብ መሰረታት ናቱ፣ ድሕሪ እዚ ቻርተር ዘቆመሉ ናይ 93 ድዩ ወላ 94 ጉባኤ፣ ህዝባዊ ግንባር ክሳብ ሎሚ ጉባኤ ዝበሃል ኣይገበረን። ኦኬ? ካብቲ ሓደ ናይ ሃገራዊ ባይቶ ኣባላት ላዕለዎት ሓላፊ መንግስቲ ዝበልዎ፣ ኦኬ፣ ኣበይ ኣሎ እቲ ንሕና መስርሕ ገምጋም ንገብረሉ፣ ኣኼባታት ንገብረሉ ሃገራዊ ባይቶ ዝበልዎ እዚ እዩ ነይሩ። ግን ነዚ ዘየገብር ብባህሪኡ ነዚ ከማልእ ዘይክእል ስርዓት ብኢሳያስ ዝምራሕ ስርዓት ስለ ዝኾነ እዚ ከማልእ ኣይክእልን እዩ። ተስፋ እውን በኒኑ ተሪፉ ማለት እዩ። ሕጂ እንታይ እዩ ዘሎ? ልክዕ ከምቲ ሰላሕ እውን ዝበሎ፣ ኦኬ፣ መንእሰያት ባይዘወይ እንተ ደኣ ርኢናዮ፣ እቶም ተጋደልቲ ኮይኖም ዝመፁ ኣቦታቶም፣ ኣያታቶም፣ ኣሕዋቶም ስለ ዝኾኑ ኩሉ ግዜ ቁሩብ ተስፋ ነይራቶም። ኦኬ፣ እዚኦም ከምዚ እናበሉ ዝመፁ ነዚ ሃገር እዚ ነፃ ደውፁ ናይ ግድን እዩ ሓደ ፍትሓዊት ሃገር፣ ሓንቲ መሰል እትህብ ሃገር፣ ኦኬ፣ ርእስኻ ኣልዒልካ ንሕና ንገዛእቲ ክነልግስ ከለናስ ርእስና ኣልዒልና እንኸደላ ሃገር ክምስርቱ እዮም ዝብል ተስፋ ከይቆረፀ ጸኒሑ። ኣብ መጨረሻ ግን ባርያ ኮይኑ፣ ኣገልግሎት ዘይውዳእ ኮይኑ፣ ኦኬ፣ ልክዕ ከምዚ ንሪኦ ዘለና እናተቐሸሸ፣ እናተቐሸሸ ምስ ኮነ፣ ሎሚ ንሱ ንባዕሉ እቲ ውላድ ናይቲ ተጋዳላይ ዝኾነ መንእሰያት ሎሚ ዓጢቑ፣ ኣነ እወ ኣያታተዮም፣ እወ ኣቦታተዮም፣ ግን መሰለይ ክሓትት ኣለኒ ኣብ ምባል በፂሑ ማለት እዩ። ስለዚ በዚ እምበኣር እቲ ተስፋ ዝህበካ እንታይ እዩ? ሎሚ ስደተኛታት እንተ ደኣ ርኢኻዮም፣ ኣብ ሱዳን ዘለዉ፣ ኣብ ኢትዮጵያ ዘለዉ እንተ ደኣ ርኢኻዮም፣ ኦኬ፣ ሜዲካል ዶክትሬት ዝወድኡ፣ ኣብተን ዝተፈላለየ ኮላጃት ዝወድኡ፣ ብዘየገድስ ደረጃታት ናተን፣ ብዘየገድስ ናህና ሚዛናትና ኣብቲ ዓቕሚን ዓቐንን ናይቲ ቤት፣ እቲ ኳሊቲ ኦፍ ኤጁኬሽን ዝርከብ ዘሎ። እዚ መንእሰያት እዚ ሎሚ ግን ንገዛእ ርእሱ እዩ ዝሓትት ዘሎ። ኣነ ተወሊደ፣ ዓብየ፣ ተምሂረ፣ እንታይ ይረክብ ኣለኹ? ኣበይ ኣሎ መሰላተይ? ኢሉ ዝሓተሉ። ስለዚ ስርዓት ኢሳያስ ባዕሉ ግዳያት ናቱ ፈጢሩ፣ ሎሚ ድማ ይቃለስዎ ኣለዎም። ምስቶም ዝጸንሕዎ ክቃለሱ መሰል ክንረክብ ኣለና ዝብሉ ጸንሑ፣ ሎሚ ኮይኖም ይቃለሱ ኣለዉ። ስለዚ ብሓቂ ብሩህ መጻኢ ኣሎ። ግን እቲ ንሕና ዘይረኸብናያ ዘለና፣ ዘይተሰጋገረ ዘሎ እንታይ እዩ? እቲ ኣነ ክንዛረበሉ ዘለና ከመይ ጌርና ኢና እሞ ሕጂ ሎሚ ኣወዳድባና እንታይ እዩ ቀዳምነታትና ከመይ ጌርና ኢና ንሰርዕ? ኦኬ፣ ንስርዓት ኢሳያስ ሃገራዊ ዋዕላ ኣይገበረን ንብል ኣለና። ኣብ ዓዲ ዘሎ መሰል ስለ ዘይብሉ፣ ዕድል ስለ ዘይብሉ፣ ኣብ ትሕቲ ዝተፈላለየ መሓውራት ስርዓት እውን ኣብ ጽላሎቶም ስለ ዝነብር ዘሎ፣ እዚ ደገ ዘሎ ግን ኦፖርቹኒቲ ኣለዎ። ንፍልልያቱ ኣጽቢቡ ብሓባር ንኽቃለስ፣ ኢምፓወር ንኽገብሮ ነቲ ውሽጢ ዓዲ ዘሎ ብዙሕ ዕድላት ኣለዎ። ነዚ ዘይምግባርና እዩ እቲ ጸገምና ዘሎ። ኦኬ? ሕጂ ንሕና እቲ ኣብ ውሽጢ ዘሎ ብብዙሕ ነገራት ክለዓል ገለ እንታይ እዩ እቲ ጸገማቱ ኩሉ ቀሊል ኣይኮነን። ግን ንዕኡ ክነለዓዕሎ ንሕና ብኣርኣያ ክንብገስ ክንክእል ኣለና። ንሱ ድማ እንታይ ማለት እዩ? ቀዳምነታትና ሰሪዕና፣ እቲ ኣብ ደገ ኮይንና ክንገብሮ ዘለና ብንጹር ነዚ ተበጊሱ ዘሎ፣ ኣብ ዝተፈላለየ ክፍለ ዓለማት ተበጊሱ ዘሎ፣ ብሓቂ ብጽፉፍ ኣገባብ ከመይ ጌርካ ኢኻ ብሓባር ትሰርሕ፣ ከመይ ጌርካ ኢኻ ተወሃህድ፣ ኣብዚ ክንበጽሕ ክንክእል ኣለና። ስለዚ ልክዕ እዚ ሬድዮ ነጋባእ ካብቲ ሓደ ጽቡቕ ናቱ እንታይ እዩ? ንጋባእ ከም ስሙ እንታይ ማለት እዩ? ኣነ ንዓኹም ገልጸልኩም ኢለ ዘይኮንከ፣ ሰማዕትና ግን ክሳተፉ እወ፣ እወ። ናይ ግድን ፍልልያትና ክነጽብብ ክንክእል ኣለና። ቀዳምነታትና ድማ ክንሰርዕ ክንክእል ኣለና። ቀንዲ ዕላማና ድማ እንታይ እዩ? ከመይ ጌርና ኢና ንሕና ኣብ ደገ ተጠርኒፍና፣ ንኣብ ውሽጢ ዘሎ ድማ ከመይ ጌርና ኢና ኢምፓወር ክንገብሮ? ከመይ ጌርና ኢና ሞቢላይዝ ክንገብሮ? ከመይ ጌርና ኢና መሰሉ ካብቲ ስርዓት ክምንዝዕ ከም ዘለዎ ክንገብሮ እንኽእል? ኣብዚ ዝመርሕ፣ ኣይ ቲንክ ኣርእስታት ኣልዒልና ክነዕልል ብጣዕሚ ጽቡቕ እዩ ይብል። መምህር ንዓኻ ዕድል። ብጣዕሚ ጽቡቕ፣ ዶክተር። ቅድሚ ናብ ተቐጺላ ዘላ ኣርእስቲ፣ ኣይ ሚን ሕቶ ምእታወይ፣ ንሳ ኸኣ ኣብዚ ዘለናዮ እዋናት፣ ብብዙሕ መገድታት ብዛዕባ ናሽናል ሪኮንሳይሊዬሽን ይቃላሕን ይዝረብን ንሰምዕ። ስለዚ ነዚኣ ተዳሊኹምላ ጸንሑ ክልቲኹም እሞ ንሕቶን ርእይቶን ካብ ኣባላትና ናይ 2-3 ደቂቕ ዕድል ክህብ እየ። ሃሎ። ሃሎ ዘሮ፣ መርሓባ። ሃሎ። ዕድል ትበል መርሓባ፣ ትዛረብ? መርሓባ መምህር። ሕቶ ድዩ? ርእይቶ ኣለኒ። ኦኬ፣ ሓጺር። ኦኬ፣ ሕጂ እዛ ኣነ ክዛረበኩም ደልየ ዘለኹ፣ ንኣብነት ሕጂ እታ ነገር ቀንዲ እታ መበቆል ምባል እያ ትመጻእ ዘላ። ሕጂ መጀመርያ ክንገብሮ ዘለና ዓሌት፣ ጾታ፣ እምነት ክንፈልጦ ኣለና። ካልኣይ፣ እቲ መጀመርያ ንኣብነት ሕጂ ኣብሶሉት ፒዩር ዲሞክራት ዝበሃሉ፣ እዚ ኣብ ጀና፣ ኣብ ሄቨን፣ ኣብ ገነት ንረኽቦ እዩ። ብድሕሪኡ ፒዩር ዲሞክራት ዝብሎ ኣንደር ሚ። ሕጂ ሚ ኣነ ክኸውን ይኽእል፣ ንስኻ ክትኸውን ትኽእል፣ ዝኾነ ክመጽእ ይኽእል። ነዘን ክልቲኤን ድሓረ ኣብ ትሕቲኡ ሽዱሽተ ዲሞክራሲ ኣሎ፣ እሱ ተዛሪብና ኣለና ቅድሚ ሕጂ። ስለዚ እተን ክንገብረን ዘለና FGR፣ ንኣብነት ፌዝ፣ ጀንደር፣ ሬስ፣ ነዚኤን ጽቡቅ ገና ክንመምየን ኣለና። ነዚኤን መሚና፣ ኣብሶሉት ዲሞክራሲ ኣይንረኽቦና፣ የለን ኣብዛ ዓለም፣ ኣይክንረኽቦና። ፒዩር ዲሞክራሲ መምክን ኣብ ትሕተይ፣ ኣብ ትሕተኻ፣ ኣብ ትሕቲ ሓደ ክትመጽእ ትኽእል እያ። እዚኣ ንሱ እቲ the highest point እሱ ኮንትሮል ዝገብራ። ኣብ ትሕቲኡ ፕሬዚደንት፣ ዝኾነ ጀነራል ገለምታት ክገብር ይኽእል። እቲ ቀንዲ ወሳኒ ግን እሱ እቲ ኣብ ላዕሊ ዘሎ ሓደ ሰብ። እሳ ፒዩር ዲሞክራሲ ትበሃል። ስለዚ ነዚአን ኣሚኩም እንድሕር ክትመያየጡላ ትኽእሉ ክኢልኩም፣ ኣብ ዝመጽእ ግዜ ንዛረበሉ። ሕጂ ወደሓንኩም። ኦኬ፣ ኢብራሂም። ኦኬ፣ ባይ። Thank you. መምህር። እወ። ኣነ ዶ ክቕፅል መስለካ ክሳብ ካልኦት ዝመፁ፣ ክሳብ ካልኦት ዝሓቱ ርእይቶ ናቶም ዝህቡ? ፅቡቅ። ኣብታ ፍሳየ መጨረሻ ነጥቢ፣ እወ። ከቋርፀኩም ስለ ቀፅል ዶ መምህር? ዘይደሊ እምበር ቀፅል። እወ፣ እንታይ ከምቲ ፍሳየ ዝብሎ ዘሎ፣ ፍልልያትና እናፅበብና፣ ብዝተኻእለ መጠን እዚ ኣብ ወፃኢ ዘሎ ሰብ ብሓንሳብ ክሰርሕ ኣብኣ ክንበፅሕ ናይ ዳያሎግ ካልቸር ክህልወና ኣለዎ ማለት እዩ። ሕጂ ኮንስትራክቲቭ ዳያሎግ it's not our culture። ንኣብነት፣ ኩሉ ግዜ ኣብ ውሽጢ ሓደ ውድብ ወይ ድማ ሓደ ጉጅለ ፍልልያት ምስ ዝመፅእ እቲ the outcome split ኣብ መጨረሻ፣ ይምቀሉ ማለት እዩ። ክንዲ ብህዱእ እቲ ዲስኣግሪመንት ናቶም፣ ተመያይጦም፣ ኣብ ምንታይ ተሰማሚዖም፣ ኣብ ምንታይ ኣይሰማምዑን፣ ክንዲ ከምኡ ገይሮም፣ ኣሰስ ዝገብሩ፣ the best outcome is just split, walk away። ሕጂ ብዙሕ ኤግዛምፕልስ ኣለና። እቲ፣ ካብቲ ኣምብሬላ እንድሕር ጀሚርና፣ እቲ ኤሪትሪያን ዲሞክራቲክ ኣላያንስ ዝነበረ፣ ቁሩብ፣ ሽግራት ምስ ተፈጥረ ክልተ ብሎክ ኮይኖም፣ ብሎክ 1፣ ብሎክ 2። ድሕሪኡ እውን ነቶም ካልኦት እውን እንድሕር ርኢኻዮም፣ ELFRC ቁሩብ ሽግራት ምስ ተፈጥረ ክልተ ኮይኖም። ኦኬ፣ እዚኦም ናይ ኤሪትሪያን ፌደራል ዲሞክራቲክ ሙቭመንት ዝበሃሉ ዝነበሩ፣ ንሶም እውን ድሕሪ 2 ዓመት ኣብቲ ካልኣይ ጉባኤ ናቶም ኣብ ክልተ ተመቒሎም። እቲ ሓደ ግሩፕ ተሪፉ ዝነበረ እውን ኣብ ክልተ ተመቒሉ ማለት እዩ። ኢቭን በቲ ናይ ሻዕብያ ኦር ናይ ህዝባዊ ግንባር፣ ኣባላት ዝነበሩ ኣብ ወፃኢ ኮይኖም ዝሰርሑ ዝነበሩ፣ ክልተ ግሩፕ ኣለና። እዚ EPM ዝነበረ፣ ኤሪትሪያን ፒፕልስ ሙቭመንት ብኣድሓኖምን ብዓብደላ ኣደም ዝምራሕ ዝነበረ፣ ምስ ሳም ዲስኣግሪመንት ምስ መፀ እሶም እውን ስፕሊት ገይሮም። መስፉን ሓጎስ፣ እዚ እንታይ ዝበሃል ነበረ? ኤሪትሪያን ፒፕልስ ዲሞክራቲክ ፓርቲ ወገለ፣ መስፉን ሓጎስን እታ ኣምባሳደር ኣብ ስዊድን ዝነበረት፣ ሕጂ ሽማ ክዝክር ኣይክእልን እየ። ንሶም እውን ገለ ዲስኣግሪመንት ምስ መፀ ሕብረት። ተመቒሎም። ሕብረት በርሀ? እወ። እወ። ሶሪ፣ ትሰምዓኒ ኣለኻ መምህር? እወ፣ እወ፣ እሰምዓካ። እወ፣ እንታይ ማለት ይመስለካ? እቲ ፍልልያትና ክነፅብቦ ብሓንሳብ ክንሰርሕ፣ ናይ ዳያሎግ ካልቸር፣ እንታይ ሽሙ ክነምዕብል ኣለና በሃላይ እየ። Yeah. Good point. I hope እወ። ሰማዕትና እውን፣ ክስታይ ገብሩ good point እዩ። I think ኣብቲ እዚ ካብ ምንታይ ዝመፅእ እንተ ደኣ ርኢናዮ፣ ሰላሕ፣ ኣብቲ እወ። ብረታዊ ቃልስና፣ እንተ ደኣ ርኢናዮ፣ እቲ ካልቸር ናይ ዳያሎግ፣ እቲ ዝሓየለን ዝደኸመን ኩነታት፣ ክልቲኦም ክሕይሉ ከለዉ፣ እቲ ክልተ ዓብዪ ገዚፍ ውድባት ዝነበረና፣ ክልቲኦም ክሕይሉ ከለዉ ይቀራረቡ፣ እቲ ሓደ ክብርትዕ ከሎ ግን ነቲ ሓደ ክበልዖ ደሊ። ስለዚ እዚ ካብዚ ካልቸር ኢና መፂና። ካብቲ ሓደ ፀገም እኮ ሎሚ ኣብዚ ፀገም ዝእትወና ዘሎ፣ ኣብ ግዜ ብረታዊ ቃልስና፣ ኦኬ፣ ኤርትራውያን ሓደ ኤርትራውነት ትምህርቲ ዝህብ ካልቸር ኣይነበረናን። ኦኬ፣ ኩልና Yes. ሞር ናብ ውድባትና ዝያዳ ምእዙዛትን ኣመንቲ ናይ ውድባትን ኣብ ምዃን ደኣ እምበር፣ ኦኬ፣ ሓደ ኤርትራውያን ከም ምዃንና እሞ ጽባሕ፣ እታ ኤርትራ እትበሃል ንኹልና ክትጥርንፍ ዘለዋ ናብኡ ገጹ ዘምህር ካድር ስኩል ኣይኮነን ዝነበረና። ኦኬ፣ ዓበይቲ ካድራት፣ ኣሜዚንግ፣ ውፉያት ካድራት፣ በላሕቲ ካድራት፣ ኩሉ ኮቶሲ መዳርግቲ ዘይብሎም ነይሮምና። ግን at the end of the day እቲ ስኩልስ ክልቲኡ ዝነበረ እንታይ እዩ? ነቲ ፖለቲካዊ ፕሮግራም ናይ ነፍሲ ወከፍ ውድብ ንዕኡ ኣብ ምዕዋት ማስ ኦርጋናይዜሽንስ ናቱ ናብዚ ካልቸር እዚ ዓቢና። ኣንፎርቹኔትሊ ሓደ ውድብ ተዓዊቱ፣ ስለዚ ስለ ተዓወተ ነቲ ሉዝ ዝገበረ ድማ ኣኮሞዴት ክገብሮ። That is where I say ኣነ ኣበጋግሳና it went totally wrong። ምክንያቱ ባህሪ ናይቲ ስርዓት ነዚ ዘፍቅድ ኣይነበረን። They could have started in a fresh way. They could have፣ ኣብ ኤርትራ ክጅመር ምተኸኣለ ነይሩ። ተጋድሎ ሓርነት ኤርትራ ፋሕ ጭንግራሕ ኣትይዋ ኣብ ዝተፈላለየ ንኣሽቱ ጉጅለታት ኮይና ኣብ ዝነበረትሉ ቻለንጅ ይነበራ ነቲ ስርዓት። ኦኬ? ብዙሓት ተበዲልና ኣብ ዝብልሉ ግን ኣንፎርቹነትሊ፣ ስርዓት ኣብ ኤርትራ ባህሪ ናቱ ስለ ዘይኮነ ኣብቲ ጥርዚ ናቱ ዘሎ ብሕልፊ ድማ፣ ገባቲ፣ ሰንተር ኢሳያስ ዝኾነ ቶታሊ ነዚ ስለ ዘየፍቅድ ባህሪኡ ስለ ዘየፍቅደሉ ንዕኡ ንነፍሱ ምፅብፃብ ገይሩ ስለ ዝቆፅሮ ኣየፍቀደን። ስለ ዘየፍቀደ ኣብዚ ናይ ሎሚ በፂሕና ኣለና። Now we have second opportunity። ንሕና እቶም ኩልና ግዳያት ናይዚ 28 ዓመት ዝኾንና፣ ኦኬ፣ we can't ሕጂ ንሕና ከም ኤርትራውያን ኣብ ሓደ ጥጡሕ ባይታ ኣለና። ኣብ ሓደ ዴሞክራሲ ኤክሰርሳይዝ ዝኾነሉ፣ ዳያሎግ ኤክሰርሳይዝ ዝኾነሉ፣ ኮንፍሊክት ሪዞሉሽን ሜካኒዝምስ ብመዓት ኣሽሓት ዘለዎ ባይታ እናነበርና we still we have failed how to resolve and to go for the minimum common aim or vision። ኦኬ፣ እዚ ስለ ዝኾነ ንሕና ሎሚ ብዘየገድስ ብተመክሮ ምሁራት ኣለና፣ ብዙሓት ኣለውና፣ ብዙሓት ካድራት፣ ብዙሓት ኣለውና ኣብ ዝተፈላለየ ክፍለ ዓለማት ብዙሓት ዝተምሃሩ ኤርትራውያን ኣለውና። እዚ ኮምባይን ጌርና ሎሚ ኣብ ዘዘለናዮ፣ you know፣ እቲ ኣጀማምራና ካካብ ዘለናዮ how to come together ከመይ ጌርና ኢና ክነፅብቦ ንኽእል። ስለዚ እዚ ንጋባእ ክንበፅሖ እንተ ደኣ ኮይንና I think this is where፣ እቲ of course ቅድሚ ሕጂ ኣየርኣናዮን ግን ብድሕሪ ሕጂ ክነኽእሎ ኣለና። ካልኣይ ድማ I think differences accept ክንገብሮ ክንክእል ኣለና። በዚ ስለ ዝኾነ I hope፣ ኦኬ፣ እቲ ኮንፍሊክት ሪዞሉሽን፣ ክነማዕብል። ኦኬ፣ ስለዚ ንኣብነት እዚ ሕጂ፣ ኣብዚ ቀረባ እዋን፣ እዚኦም ናይ፣ እዚ ባይቶ ዝገበርዎ ድሕሪ 10 ዓመት ድሕሪ ምፍልላዮም they try to reach some common understanding. This is a progress ንዓይ። ኦኬ፣ ሕጂ እቲ ካልእ ኣካላት እውን ከምኡ ገይሩ እንተ ደኣ እናፅበብና መፂና፣ ኦኬ፣ ኣብ ገለ ክንበፅሕ ንኽእል ኢና። It is unfortunate ንቕልጥፍ የለናን። Still unfortunate ብዙሕ unresolved ይረኣየና ኣሎ። ግን I think the only solution ንዓና ንፍቶ ንፅላሕ። ኦኬ፣ that is the only way። እንተ ደኣ ንሕና ፀገማትና ወይ ድማ ዕላማታትና ነዚ ኣብ ቅድሜና ዘሎ ጉሒላ ዝኾነ ስርዓት፣ ሓደ ሞንስተር ዝኾነ ስርዓት፣ ንዕኡ ካብኡ መሰልና ንኽንሓትት እንተ ደኣ ክንቀራረብ ዘይክኢልና፣ really፣ ንሕና፣ እቲ ኣብ ቅድሜና ዘሎ እንታይ እዩ? ኣብ ትሕቲ እዚ ስርዓት ዝምንባር እዩ። እዛ ኔሽን ከማን ብልዑላውነታ ትህደድ ዘላ። ሎሚ እኮ፣ እዚ ኩሉ ስምምዓት ዝግበር ዘሎ ምስ ዝተፈላለየ ወፃኢ ሃገራት፣ ኦኬ፣ ኤርትራ እንተ ደኣ ናይ 50 ዓመት፣ ናይ 100 ዓመት ስምምዓት ትገብር ኣልያ፣ ኦልሬዲ እኮ ልዑላውነታ ሉዝ እያ ትገብር ዘላ። ልዑላውነት ሉዝ ምግባር ማለት እኮ፣ ክስታይ ማለት ኣይኮነን። እንተ ደኣ ኣግሪመንት ትገብር ኣልዩ በይኑ ባይቶ ዘየፅደቐሉ፣ ወላ እቲ ናይ ህዝባዊ ግንባር ናይ ህግደፍ፣ 75 ድዮም ኣባላት ዘለዎ፣ ወላ ንሶም እውን ዘየፅደቕሉ ባዕሉ ብዝገበሮ ኤርትራ ኣብ ስምምዓት ትኣቱላ። እዚ እኮ ልዕላውነት ምኽሳር እዩ። ኦልሬዲ ከሲራ እያ። ኦኬ፣ ስለዚ ንሕና ኤርትራውያን we don't have time to waste። ኦኬ፣ ነዚ ክንገብር ሓደ ቃል ኮይንና ክንዛረብ ክንክእል ምእንቲ I think ብዙሕ ጥሙሕ ክህልወና ክእል እዩ። ብዙሕ ድልየታትን፣ ምህንጣይን ክህልወና ክእል እዩ። ግን ክነሕፅሮ ክነፅብቦ ክንክእል ኣለና። ኦኬ፣ ኣብ ዓዲ እንተ ደኣ ኣቲና ኣነ ብዙሕ ተስፋ እየ ዝገብር። እንተ ደኣ ኣብ ነፃ ክዛረብ ዝኽእል ህዝቢ ፈጢርካሉ፣ ከምቲ ዓንተወይ ሰላሕ ዝበሎ ህዝቢ ኤርትራ ፃዕራም፣ ኦኬ፣ ተባላሓይ እዩ። ኣብ ዓዲ ዓበይቲ ዓዲ ኣለውና ቅድሚ ሕጂ ናቶም ፀገማት ናቶም ኮንፍሊክትስ፣ ኦኬ፣ ኣብ ትሕቲ ገረብ ኮይኖም ዝፈትሑ ዝነበሩ ኣለውና። They could do that። ግን ስርዓት ኤርትራ ወላ ኣብ መንጎቶም መራሕቲ ምስ ተረኽበ ዓበይቲ ዓዲ ምስ መፅዎ ዘይቅበል ስርዓት እዩ። እዚ ኩሉ ፍታሕ ክመፅእ ዝኽእል ግን እዚ ስርዓት እዚ ምስ ኣልገሰ ጥራሕ እዩ። እዚኣ ክንኣምን ክንክእል ኣለና። ሶሪ መምህር። ካበይ? ሃሎ መምህር። ሃሎ። Someone has gone. Sorry. ሰላሕ ድዩ? ሃሎ ዶክተር ሰላሕ። I think ሰላሕ ይመስለኒ። ኦኬ፣ ኦኬ። I hope ይኣቱ። ሃሎ። መርሓባ መምህር፣ ናተይ ዲስኮኔክት ገይራ ሳምሃው። ኦኬ፣ ተመሊሱ ኣሎ። ኦኬ፣ ግን ኦኬ፣ ሰሚዐዮ ሶ ኣብኣ ክሕፅራ፣ ዝበሎ ሰሚዐዮ። ኣብኣ ክሕፅራ፣ እወ። ያ፣ ኣብኣ ክሕፅራ እንታይ ጥራሕ እዩ? እቲ ኩሉ እዚ ንብሎ ዘለና፣ እዚ ዶክተር ሰላሕ ዝበሎ ንሕና፣ ኮንፍሊክት ልክዕ እሱ እኳ እዩ እቲ ጸገምና። ንሕና እንታይ እዩ ነቲ ስርዓት ብኩሉ ነገር ንነቕፎ እንዲና፣ ግን ንሕና ከዓ ሰልፍ ክሪቲሲዝም፣ ኮንስትራክቲቭ ክሪቲሲዝም ኣብ ነፍስና ክንገብር ክንክእል ኣለና። ኦኬ፣ ያ እዚ እንተ ደኣ ዘይጌርና ንሕና ኣይንበቅዕን ኢና ነዚ ስርዓት እዚ ቻለንጅ ክንገብሮ። ኦኬ፣ እዚ ሓደ እዩ። ካልኣይ ድማ ኩልና ኢና ከዓ ኣብዚ ሪሊ ገዳይም ተቃወምቲ ዝነበሩ ኣይኮነ ወላ ሓደሽቲ ተቃወምቲ ኣይኮነ፣ መንእሰያት ኣይኮነ ወላ ኣረገውቲ ኣይኮነ። ምክንያቱ መንእሰያት ኣብ ዝጀመሩሉ ናብ ነንሕድሕዶም ክፈላለዩ እዮም ጀሚሮም። ስለዚ ንሕና ሓንቲ ክንፈልጣ ዘለና ገዲም ዝኾነ ተጋዳላይ ናቱ ተመክሮኡን ናቱ መስዋእትን ዝኸፈሎ ካብኡ ክንመሃሮ ንኽእል ኣለና። ሓደሽቲ እዞም ግዳያት ናይ ስርዓት ድማ ካብኦም ክንመሃሮም። ኩልና መፂና ብሓደ መኣዲ ኣብ ዘዘለናዮ ግን ብሓንሳብ ንሓደ ኮመን ኤይም ከመይ ጌርና ኢና ሓንቲ ቅዋማዊት ፍትሒ ዘለዋ ሃገር ኣብ ምምስራት፣ ነዚ ድማ ዋናታቱ ንሕና እንኾነሉ፣ ኦኬ፣ ኣብ ንቡር ኤርትራ ኣብ ንቡር እትምለሰሉ ክንገብር ክንክእል። ግን ነዚ ከመይ ዝኣመሰለ ጸላእቲ መኪቱ ዝመፀ ነዚ ኣይበቅዕን ክንብሎ ይንኽእል ኢና። ግን ንኩሉ ጸገማትና ኣብ ትሕቴና ኣብ ውሽጥና መሓውራቱ ዝሰድድ ስርዓት ከም ዘለና ክንፈልጥ ክንክእል ኣለና። እዚ እዩ ከዓ ንሕና፣ ኦኬ፣ ነዚ ኩሉ ኣብ ግምት እቲና ክንመፅእ ከለና፣ ክስታይ ክንገብር ኣለና። ካልእ፣ ኣይ ቲንክ ድሓር ክንመፃ ተስፋ ገብር። ኣነ እንታይ እዩ ሎሚ ኣብ ምንታይ ቅውታት ኣለና ኤርትራውያን ደንበ ፍትሒ እንተ ደኣ ኢልና ብሚድያ እዚ ንስዕሮ ኣለና። ኦኬ፣ ስለዚ ኣብኣ ክመፅእ ዘሊ መምህር ኣብዚኣ ግን ክፀንሕ እሞ ምናልባሽ ዕድል ክትህብ ትኽእል ንሰማዕቲ ወይ ካልእ ሕቶ ክትሓትት ትኽእል። ግን ኣብቲ ኣብ ምንታይ ኢና ከመይ ጌርና ኢና ክነወሃህድ ዘለና፣ ስትሬንግዝ ናህና ከመይ ኢና ክነምፅኦ ንኽእል ኣብኡ ክንዛረብ ኣይ ቲንክ፣ ምፈተኹ እምበር I agree with you። ምክንያቱ we have failed in how to resolve our differences and our conflicts, ዶክተር ሰላሕ, but we have still to try and come out of it. ኦኬ፣ እሱ እንዲ እቲ ቀንዲ ሽግርና ዘሎ፣ እወ። ፍልልያትካ ኣጻቢብካ ብዙሕ ካብኡ ከዓ ሕጂ ክለዓል ዘይግብኦ ነጥብታት ቅድሚ ሃገር መሓዝካ፣ ክለዓል ዘይግብኦ ነጥብታት ከም ዘለዎ እቲ ሕጂ ንስርዓት እዚ ኣብ ምልጋሱ ህዝብና ክንሕግዝ ዘገድሱና ናይ ቃልሲ፣ ኣዕኑድ ሒዝካ ኣብ ክንዲ ምኻድ ኣብኡ ዘይምብጻሕ እዩ። ሕጂ ኣብ ዘረባኻ፣ ከልዕለን ዝደሊ ኣሰካፊ ንህዝቢ ኤርትራ ነጥብታት ወላ ነቲ ደጋፊ፣ ኢልና ክንትንትኖ ዝጸናሕና ኣንተ ወይ ዶክተር ሰላሕ ከቕርቦ ዝጸንሐ፣ ሰለስተ ነጥብታት ኢሉና ኣይተ ኢሳያስ። እዘን ከዓ ብዛዕባ ዶብ ዘይኮነ ብዛዕባ ምርግጋእ ኢትዮጵያ እዩ ዘገድሰና ኢሉና። ዓብዪ ነጥቢ እዚ። ካልኣይቲ ክልተ ህዝብታት ዘይኮንና ሓደ ህዝቢ ኢና። ብኸምኡ ዝሓስብ እንተልዩ ታሪኽ ዘይፈልጥ እዩ ኢሉና። ሳልሰይቲ ኢትዮጵያ ክትመርሕ ወኪል ኣለኹ ኢሉና። ኣብይ ማለት ኢትዮጵያ ማለት እዩ። ያ። እዚ፣ ኣነ ክሪኦ እንከለኹ ኣዝዩ፣ ኣሰካፊ ነጥብታት እዩ። ኣብ ልዑላውነት ህዝብናን ኣብ ልዑላውነት ሃገርናን እቲ ኩሉ ከፊልና ኣላ፣ ሕጂ እውን ንቃለሰላ ኣለና ንብሎ። ሕጂ ብኸመይ ክትገልጽዎ ትኽእሉ? እዚ፣ ኣሰካፍነቱ ክሳዕ ክንደይ፣ ይመስለኩም? ምስቲ ኩሉ እንዛረበሉ ዘለና ገባብ ቃልስታት ክእረም ኣለዎ እንብሎ፣ ክሳዕ ክንደይ ህጹጽነት፣ ዘለዎ ኮይኑ ይስምዓኩም? ዶክተር ፍስሃየ። ኦኬ፣ thank you, thank you መምህር። ዓበይቲ ነጥብታት፣ ኣገደስቲ ነጥብታት፣ exactly, actually ነዚ ስርዓት፣ ካብቲ ክገልጽኦ ዝኽእላ ዓበይቲ ነገራት እዩ። ኦኬ፣ ሕጂ፣ ምርግጋእ ኢትዮጵያ ከም ቀዳምነት፣ ሓደ ህዝቢ ኢና፣ ከም ክልተ ህዝቢ ዝቆጽር፣ ዘይፈልጥን ዘይርዳእን እዩ ኣብይ ክትመርሓኒ ክብል እንከሎ፣ እሞ ኣብ ቃልዕ ከምዚ ክብል ከሎ ፕሬዚደንት ሃገር ኤርትራ ድለይንግ ሜካኒዝም እዩ ንዓይ። ኦኬ፣ ድለይንግ ሜካኒዝም ንህዝቢ ኤርትራ ኣብ ካልእ ሓሸውየ ካብቲ ፎካል ፖይንት ናህና፣ ካብቲ ዲማንድ ናህና ወፂእና፣ ኦኬ፣ ኣብዚ ናቱ እቲ ምኽንያቱ ቅድሚ ሕጂ እንታይ እዩ ዝብለና ነይሩ? ዶብ ከምዚ ከይኮነ፣ ከምዚ ከይኮነ እዩ ዝብለና ነይሩ። ድሕሪኡ ግን እዚ ርእስታት ዝምፂልና ብዙሕ ጥርጠራታት ኣሎ ኣብ ውሽጢ ኢትዮጵያ ሚድያ እንተ ደኣ ፈለው ጌርና፣ ኣብይ እኮ ፕሮዳክት ናይ ኢሳያስ እዩ ዝብልዎ ኣለዉ። ምኽንያቱ እቶም ኣንጻር ኢትዮጵያዊ ስርዓት ዝቃለሱ ዝነበሩ ኣብ ኤርትራ ኮይኖም ንኤርትራ ኣትዮም፣ ንኢትዮጵያ ኣትዮም ክቃለሱ ድላዮም ክዛረቡ ሓንቲ ጸገም ኣይነበሮምን። ስለዚ ውሽጣዊ ስምምዓት ነይሩ ገለ ዝብልዎ ኣለዉ። ኣነ ግን ኣብ ምንታይ ከተኩር? ኦኬ፣ ምርግጋእ ኢትዮጵያ ከም ንሕና ኤርትራውያን ከም ነጻ ሃገር ኩሉ ግዜ የድልየና እዩ። ጎረቤትካ ክረጋጋእ፣ ሰላምን እዚ ርግኣትን ዘለዎ ክኸውን፣ እዚ ደኣ እሞ ኢሳያስ እዩ ዘይገበሮ እምበር ንሕና ህዝቢ ኤርትራ ኣድልየትና ወይ? ግን ባህሪ ስርዓት ኢሳያስ ኣይነበረን። ኣብ ዝሓለፈ ክንደይ ዓመታት ምርግጋእ ናይ ኢትዮጵያ ክህሉ፣ ምርግጋእ ናይ ጅቡቲ ክህሉ፣ ምርግጋእ ናይ የመን ክህሉ፣ ናይ ሱዳን ክህሉ ጻሕታሪ ዝነበረ ስርዓት ኤርትራ እዩ። ኦኬ፣ ካልኡ ናቱ ቀዳምነታት ገዲፉ ምስ ካልኦት ኩናት እናፈጠረ ንህዝቢ ኤርትራ ዘይቅሳነትን ዘይርግኣትን ዝሃቦ ባዕሉ ስርዓት ህግደፍ እዩ ነይሩ። ኦኬ፣ እንተ መፅኡ ከዓ ኢትዮጵያውያን እምበኣር ንሕና ሰላም ኣምፂና ርግኣት ነምፅእ ኣለና ክብል እንከሎ ኢኳሊ ኣብ ኤርትራ ምርግጋእ ከምፅእ እዩ ሓላፍነቱ። ንሕና በጋ ዲማንድ ናህና፣ ኦኬ፣ ፍቶ ናይ ኢትዮጵያ ምርግጋእ። ንሕና ዲማንድ ግን እንታይ ኢኻ ትገብር ዘለኻ ብዛዕባና ኸ ኢልና ምሕታት እዩ። እቲ ሓደ ህዝቢ ኢና ዝብል እሞ እዚ ንህዝቢ ኤርትራ ሎሚ ድሕሪ ዝኩሉ ደምዩ፣ ድሕሪ ዝኩሉ ከቢድ መስዋእቲ ከፊሉ፣ ኦኬ፣ ሓደ ህዝቢ ኢና ክብሎ ኤርትራ፣ እታ ንፈልጣ ኤርትራ ድሕሪ መግዛእቲ ጥልያን ዝተመስረተ ኤርትራ ምስ ሱዳን ትዳወብ፣ ምስ ኢትዮጵያ ትዳወብ፣ ምስ ጅቡቲ ትዳወብ፣ ምስ ቀይሕ ባሕሪ ትዳወብ። እዚኣ ሎሚ ኢሳያስ ክቕይራ ኣይክእልን እዩ። ግን ኦፍ ኮርስ ቅድሚ ሕጂ ድኽመት ናይ ዝነበረና፣ ብዝተፈላለየ ኣብ መንጎና ብዝነበረ ሓያላን መንግስታት ብዝገበርዎ ክንጉበጥ ክኢልና ኢና። ከምኡ ክገብር ይኽእል እዩ። ኣብ ዊዚታት ክኣቱ ክእል እዩ። ኦኬ፣ ከምዚ ኣንተወይ ጠቕሶ ነበርኩ፣ ስምምዓት ናይ 100 ዓመት ናይ ገለ ገጌሩ ኣብ ዘይንፈልጦ ሃንደበታት ክእትወና ክእል እዩ። ግን ህዝቢ ኤርትራ ኣሕዋት ኣለዎ ብሸነኽ ሱዳን፣ ኤርትራ ኣሕዋት ኣለዎ ብሱዳን፣ ኣሕዋት ኣለዎ ብጅቡቲ፣ ኣሕዋት እውን ኣለዎ ብትግራይ ብዝዳወብ። ኣብዚ ኤርትራዊ ኣብ ዝተፈላለየ ሸነኻት ናይቲ ከባቢኡ ዘሎ ሕውነት ኣለዎ። ምኽንያቱ መግዛእትታት ዝፈጠርዎ ስለ ዝኾነ ኩሉ ግዜ ርክባት ኣለና። ግን እቲ ሓንቲ ዝበላ ከመይ ጌራ ወፂኣቶ መሊቓቶ ድያ ኣይፈልጥን እየ። ኣብይ ክትመርሓኒ ክብሎ እንከሎ ኣይ ኣም ሹር ብውሽጡ ኣብይ ንዓይ እሱ ካብ በለኒ ኣነ ክመርሖ ካብ ዝብል ደኣ እምበር ዝመርሖ ዘፍቅድ ስርዓት የብልናን ኣብ ኤርትራ። ግን እንታይ እዩ ዝብለና ዘሎ? ሪሊ ንዓና ካብቲ ናሕና ዲማንድስ ናህና፣ ኦኬ፣ ኣብ ካልእ ኣርእስቲ ክንዛረብ እዩ። ኣሰካፊ እዩ። ኦኬ፣ ንሕና ግን we need to stay focused። ካብዚ ስርዓት እዚ ዲማንድ ናህና ክሊር እዩ። እዚ ስርዓት እዚ ቶታሊ ሱር ነቀል ምቕያር ክንገብር ክንኽእል ኣለና ኣብ ኤርትራ። It is not ከምዚ ሪፎርሚንግ፣ ከምዚ ምባል ኣይኮነን። ቶታሊ ህግደፍ ቶታሊ ክህሉ የብሉን። እዚ ምስ ዘይህሉ፣ እዚ ስክፍታታት እዚ ኢሳያስ ዝጠቕሶ ዘሎ ድማ ምስኡ ክኸይድ እዩ። ግን ንሕና ከም ኤርትራውያን ክንጸንሕ ኣለና። ኣሰካፊ ኣርእስታት እዩ፣ ኣግሪ። ግን ኣይ ቲንክ ንሕና በዚ ክንቅሸሽ ኣይንኽእልን ኢና ድሕሪ 28 ዓመት። ኦኬ? ትማሊ ትማሊ ኣብ ኲናት ክእትዎ ከሎ ነዚ ህዝቢ እዚ፣ ናቱ ፕላን፣ ኢሳያስ፣ ኣብ ታሪኽ ዝጥቀስ ብዙሕ፣ ንዕኡ ዝወሃብ ብዙሕ ጽሑፋት ወፅእ ኣሎ። ኣብ ቃልዕ ዘውፅኦ ንኢሳያስ ወፅእ ኣሎ። ኦኬ? ንሕና ግን ኣነ እንታይ እየ ክብል ደሊ፣ ሎሚ ኩሉ በሲሉ እዩ። ንስርዓት ኢሳያስ ፈሊጥዎ እዩ። ኢሳያስ ድማ ባዕሉ ብዝገበሮ ጥርሑ ሎንሊ ሰብ ኮይኑ እዩ። ቅድሚ ሕጂ ዕርኽቱ ዝነበሩ ቀዛፊ፣ ሙባረክ፣ ኩሉ፣ ወላ በሺር እውን ሎሚ ከይዱ እዩ። ሎሚ he is on his own። ኦኬ? ወላ እቶም ደሊጌት ዘሰዶም ክልተ ሰባት እዮም ተሪፎም ዘለዉ። He can't trust anyone። ቅድሚ ሕጂ ደሊጌት ናይ ህግደፍ ኮይኖም ዝወፁ ዝነበሩ ሎሚ ማእሰርቲ ኣለዉ። ኦኬ? ስለዚ he has no one። ናቱ ናይ ጸጥታ መሓውራት ኣሎ። እቲ ካልእ ድማ ክቕሽሶ ዝፍትን ሓደ ብሓደ ወፅእ ኣሎ። ስለዚ let us be really positive። ኦኬ? ኣብ ናይ ሓሸውየ ናይ ስርዓት ክንነብር የብልናን። ኢሳያስ ኣብ ዝተፈላለየ መድረኻት ኣብ ዝተፈላለየ ዓመታት መመፅኡ ዝስንድዎ ኣሎ። እዚ ድማ ዳይቨርት ክገብረና ኣለዎ። ኦፍኮርስ ስክፍታታት ከም ዘለዎ ሰባት እዚ ሞቢላይዝ ክንገብር ንሰብ ክነንቅሕ በዚ ክንቅሸሽ የብልናን። ስቲል ፎካስ ክንኸውን ኣለና ኢልና ኩሉ ግዜ ክንዛረብ ኣለና። ግን at the end of the day እታ መልሲ ናህና ክትኸውን ዘለዋ what are we doing ንሕና ክንኸውን ኣለና። ነዚ ንብሎ ዘለና ሃገራዊ ዋዕላ ንምብፃሕ ንሕና ሓደ ቃል ክህልወና ክነሕይል ዲማንዲንግ ፎርስ ክንከውን ዲማንዲንግ ፎርስ ኮይና ኣብ ደገ ድማ ነቲ ኣብ ውሽጢ ዘሎ ከምዚ ትማሊ ንሰምዖ ነበርና ኣብ ሓንቲ ማኪና ናይ ሓደ ጀነራል ናይ ፀጥታ ሓላፊ ኦኬ ናይ ይኣክል ዝበሃል እዚ ክመፅእ እንተኮይኑ እዝን ወዲ ክንድዝን ክመፅእ እንተ ደኣ ኮይኑ ኢምፓወር ክኸውን ኣለዎ። ኦኬ እቶም ኣብ ደገ ዘለዉ ቃለሱ ኣለዉ ኢሎም ክስታይ ክኸውን ኣለዎ። ስለዚ ስክፍታ ኣለኒ ኣግሪ ኣሰካፊ እዩ መምህር። ግን ኢኳሊ ንሕና እንተ ደኣ ሪሊ ኣፕስቴጅ ጌርና ንሕና ናይ ኣቃላልሳ ኣገባብ እዚ ስክፍታታት እዚ ኣብ ህዝብና ሓንቲ ኣሰር ከም ዘይገድፍ ክንገብሮ ንኽእል ኢና። ግን ኣንፎርቹኔትሊ ክህልዉ ይኽእሉ እዮም። ዘጣቕዕሉ ኣብ ስቴድዮም ኣስመራ ኮይኖም ዘጣቕዑ ነይሮም እዮም። I am 100% sure 90% ናይቲ ህዝቢ እቲ ወደይ ኣበይ እዩ ዘሎ፣ ሰብኣየይ ተኣሲሩ በይ ዘሎ፣ ሰበይተይ ተኣሲራ ዘላ በያ ዘላ። ኦኬ ደቀይ ትማሊ በዓል ናጽነት ክበሃል እንከሎ ዶብ ዝሰገሩ ኣለውኒ። እዚ ስክፍታታት እዚ በዚ እዩ። ኦኬ ንሕና ክንቅሸሽ የብልናን በዚ ዘጣቕዕ ዘሎ ህዝቢ። I think we have ምክንያቱ ሎሚ ውላድ ናይዞም ኩሎም ኣብቲ ስቴድዮም ዝነበሩ ሎሚ ሪሊ ተሰዶም ኣሎ። እሶም እዮም ኣብ ደገ ዘለዉ። ነዚኦም ከመይ ነዕጥቆም? ከመይ ጌርና ኢና ንሕና ኣብ ሚኒመም ሪሊ ናይ መቃለሲ ነጥብታትና ፎካስ ንገብር? ኣብዚ ክንኸውን ኣለና። ግን you are right ከዓ ታክል ክንገብሮ ኣለና። ከምዚ ንወዲ ክንድዚ ናይ ስርዓት ኢሳያስ ክመፅእ ከሎ ሄድ ኦን ክንሃርሞ ክንክእል ኣለና። ኦኬ እዚ በዚ ከሕፅረል። ጽቡቕ። ዶክተር ሳላሕ? እዋ፣ ኣነ I think ሳየ ጽቡቕ ገይሩ ገሊጽዎ ኩሉ። ኣነ ኢሳያስ ብዙሕ ሲሪየስሊ ኣይወስዶን እየ። ምክንያቱ እሱ ታክቲሽያን እዩ። ኣብ ዝኾነ ግዜ ከመይ ገይሩ ይፃወት ፍሉጥ እዩ። ሕጂ ንኣብነት ወለው ቁሩብ ኣብ ታሪክ እንድሕር ተመሊስና ኣብቲ ናይ 1976 ኣብ ካርቱም ዝተገብረ ኣብ መንጎ ጀብሃን ህዝባዊ ሓይልታት። እዋ እሱ እዩ ዘፍረሶ። ምክንያቱ ኣብ ሓንቲ እንድሕር ኮይኖም እሱ እቲ ዝደልዮ ነገር ክበፅሕ ከም ዘይክእል ፈሊጡ ነይሩ ማለት እዩ። እቲ ድሕሪኡ እውን ኣብዚ ናይ 77 ገለ ኣብ ከረን ዝተገብረ ስምምዕ እሱ እውን ንሱ እዩ ዘፍሸሎ። ኢቭን ኣብቲ ዋዕላ ኣይነበረን ክትብል ትኽእል ማለት እዩ። ካብኡ ሓሊፉ ኩሉ ግዜ ሽግራት እናፈጠረ ድሕሪ ናጽነት እቲ ምስ ጎረባብትና እቲ ሽግራት ዝፈጥሮ ዝነበረ ንሱ እዩ፣ ፍሉጥ እዩ። ሕጂ እውን እተን ሰለስተ ነጥብታት ዘልዓልካየን is of concern እዩ። ግን ክቕይር እዩ ንሱ። ብሓቂ ይብል ነይሩ እንድሕር ኮይኑ እዘን ሰለስተ ነጥብታት ኣብታ ናይ ናጽነት ስፒች ናቱ ሪኢንፎርስ ምገበረን ነይሩ ማለት እዩ። ግን he never mentioned them። ስለዚ እሱ ስልጣን ንካልእ ሰብ ዝህብ ሰብ ኣይኮነን። እዚ ፍሉጥ እዩ። ግን ክሳዕ ዝጥዕሞ ክሳብ ዝዳለው ገለ ታክቲክ ዝፃወት ሰብ እዩ፣ ኩልና ንፈልጦ ኢና። ስለዚ ኣነ I don't take him seriously። እቲ ዝብሎ ነገር ኩሉ ግዜ እዋናዊ እዩ። ካብቲ ዘለዎ ሽግር ንክወፅእ እቲ ምስ ናይ ኢትዮጵያ ስምምዕ ብዙሕ ጠቒምዎ። ኤርትራ ካብቲ ናይ እቲ እገዳ ኣልዒሎሞ፣ ካብቲ ናይ ቴሮሪዝም ሰፖርቲንግ ቴሮሪዝም ዝበሃል ካብኡ እውን ካብቲ ሊስት ወፂኣ ማለት እዩ። ሕጂ ንዑ ቢግ ኣቺቭመንት። ግን እታ ስልጣን ንካልእ ሰብ ክህባ ኣነ ኣይመስለንን እዩ። ስለዚ ዘረብኡ ዝቕይር ሰብ እዩ፣ ዘረብኡ ዝቕይር ሰብ እዩ። ቅድሚ ሕጂ መን ኢኻ ትብሎ? ሕጂ ሽሙ ረሲዐ ኣለኹ። እቲ ናይ ኤርትራ ባንክ ሓላፊ ዝነበረ ሕጂ ኣብርሀ። አ? ኣብርሀ? ፋይናንስ ሚኒስተር። ባንክ ኣፍላ ትብሎ። ናይ ዋሓቅኻ ናይ ናሽናል ባንክ። እሱ እንታይ ኢሉ መስለካ? These are public servants. They need clear direction from the government. ሕጂ እንታይ ይብል? ገለ ይብል ዶ? ድሕሪኡ ቅይር ኣቢሉ ዘረብኡ ቅይር። They confuse እዮም። He confuses them. ስለዚ እንታይ ይመስለካ? እንታይ ሽሙ? ከምዚ ሰባት የብሉን። ኣብ ሓደ ነገር ክሊር ዳይሬክሽን፣ ክሊር ፖሊሲ ካብ ኢሳያስ ዝመጽእ የለን። ስለዚ፣ ኩሉ ግዜ ዝቕይር ሰብ እዩ። እተን ሰለስተ ነጥብታት ዝበለን ኣነ I don't take it seriously. I don't take them seriously. ክቕይር እዩ ኣነ በሃላይ እየ። ኦኬ። እወ፣ ግን ናይ ቃልስና እንታይ እየን ጠቕማና? ከምቲ ዓንተ ወይ ዝበልክዎ ጽቡቕ ኣለኻ ሰላሕ፣ we agree, I think, in all that። ግን ንቃልስና መሐየሊ እየን። ምክንያቱ እወ። እዚ ትም ኢልካ ዓሸዋኢ ዘረባ ተዛሪብካ፣ ንህዝቢ ኣብ ጓል ነገር ክነብርን ምግባር ብሰንኪ ንሱ እተዛረቦ ኣብ ደለይቲ ፍትሒ ዝመፁ ብዙሓት ኣለዉ። ኦኬ? ምክንያቱ እወ። ብካልእ ዝዛረቦም ጸኒሑና። ስለዚ ኢሳያስ ባዕሉ ቃልዕ ጥርሑ ዝወፃሉ እዋናት ስለ ዝኾነ፣ ኣሰካፊ ኣብ ርእሲ ምዃኑ፣ ግን ከዓ I think ነቲ ህዝብና hopefully መንቅሒ መለበሚ ከዓ ይኾኖ። Yep, yep. Definitely. እወ። እወ፣ ሕጂ ኦኬ፣ ቀጽል። ገለ ዝድውሉ ሰባት ኣለዉ ዶ መምህር ዋላ ከመይ? No, no, it's okay. ክንቅጽል ኢና። ተደዊሎም ከዓ እወ፣ እንተዘይኮነ ኣነ ሓንቲ ነጥቢ ቁሩብ ቅድሚ እዛ ሰለስተ ነጥብታት ዘምጽኻያ ገለ ፍስሃየ ሜንሽን ዝገበራ ኣገዳሲት ነጥቢ ነይራ። ኣብኣ ቁሩብ ክውስኽ ይፈቱ። እሳ ድማ እዚ ናይ መንእሰያት ሓይሊ፣ ተሲኡ ዘሎ ይከኣል ዝብል ካምፔይን እሱ ብጣዕሚ ጽቡቕ እዩ፣ ኣገዳሲ እዩ። ግን እንታይ ይመስለካ፣ ትራንዚሽን ክህሉ ኣለዎ። ሕጂ ንሶም፣ ሓንቲ ነገር ኣነ ቁሩብ፣ እንታይ ሽሙ፣ I'm concerned about is እንታይ ሽሙ ከይከውን ምስቲ ዝሰርሕ ዝነበረ፣ ምስቲ ዝቃለስ ዝነበረ፣ ግርጭት ከይፈጥር። ምክንያቱ እቶም ዝቃለሱ ዝነበሩ እውን፣ ብዙሕ ቻለንጅስ ነይሩ ቅድሚኦም። ኢቨን እዞም መንእሰያት፣ ንነዊሕ ግዜ ሱቕ ኢሎም እዮም ዝነበሩ። ሕጂ ምናልባት እዞም መንእሰያት እንታይ ሽሙ ክብሉ ይኽእሉ፣ ንሕና ኣገባብ ናትና ዝተፈለየ ከባኹም፣ ምሳኹም ክንሰርሕ ኣይንኽእልን። It's okay. It's different generations. ቅቡል ነገር እዩ። ግን፣ ስሙዝ ትራንዚሽን ክህሉ ኣለዎ በሃላየ። ምክንያቱ እሶም ቀደም እውን ኣብቲ ቃልሲ ተሓዊሶም ምስቶም፣ ንነዊሕ ግዜ ዝቃለሱ ዝነበሩ ካብኡ ፓርት ነይሮም እንተዝኾኑ እቲ ትራንዚሽን፣ ስሙዝ ምኾነ ነይሩ ማለት እዩ። And it's also, it's natural transition። ምክንያቱ ሰብ ክዓቢ ከሎ እቲ ኣድማዕነት ናቱ እናቀለለ ይኸይድ ማለት እዩ። እቶም ካልኦት፣ እቶም መንእሰይ እቲ ሓይሊ ዘሎ ቴክ ኦቨር ክገብር እዩ። ሕጂ ብኣ ክጥንቀቁ ኣለዎም። ብዝተኻእለ መጠን፣ ምስቶም ዝሰርሑ ዝጸንሑ ምስኦም እውን ክሰርሑ ድልዋት ክኾኑ ኣለዎም። ክብሉ የብሎምን። እዚኦም ሲ፣ እቲ ኣገባብ ናቶም ኣብ ሓንቲ ይብጽሓናን ሕጂ ምሳኹም ክንሰርሕ ኣይንኽእል ኢና ዝበሃል እዚ ነገር really, this is an issue, which we need to address, ከምኣ ይብለኒ። እወ። Valid point. Yeah. ኣብዚ I think እቲ ኣተዓባብያ ናይዚ መንእሰይ ዝብል ምክንያቱ absolutely እወ። politicized ምእንቲ ከይከውን ጉዳይ ሃገሩ እወ። ጉዳዩ፣ ምእንቲ፣ ከለልየሉ ኣብ ዝኽእል ደረጃ ንቕሓት ከይበጽሕ ካብ ትምህርቲ ዓፊኑ፣ ዝሓዞ፣ መንእሰይ እዩ። ከምኡ ኣነ ብዝስምዓኒ ከምኡ እንተዘይከውን ነይሩ ኣብ ውሽጡ፣ ውደባ እናፈጠረ ነቲ ሓቀኛ ዝገጥሞ ዘሎ ጸላኢ፣ ክቃለስ ምኸኣለ ነይሩ። እስኪ ሓንሳብ የቋርጹን ኣለዉ እሞ። ኣነ ኣለኹ፣ መምህር፣ ሰምዓካ ኣለኹ። እወ፣ እወ። ኦኬ። ሕጂ፣ ኦኬ። እዚ ሓደ ጸገም ናይቲ መንእሰይ እዩ ዝብል፣ እምነት እዩ ዘለና ኣነ። ኣይፈልጦን እዩ ኸዓ ነቲ፣ መምህር፣ ዝኸድ ኣከባቢ ድምፂ ናትካ ሓፍ ኣብሎ፣ መምህር፣ ድምፂ ናትካ ሓፍ ኣብሎ። ቁሩብ ኦኬ። እወ። ነቲ እወ። ዝካየድ ዘሎ፣ ነቲ ዝካየድ ዝነበረ ቃልሲ፣ ኣለልዩ ሕጂ እንታይ እዩ ነዚ ሓድሽ ወለዶ ብሽግር እዚ ዘብጽሖ ዘሎ ኢሉ ክመምን፣ ኣብ ሕድሕዱ፣ ተመያይጡ ከዓ ሓደ ፍታሕ ክፈጥር ክለዓልን ብዘይክእለሉ መገዲ እዩ ተታሒዙ። ሕጂ እዚ ተሓሕዛ እዚ ዓዱ ገዲፉ ነቲ ዘጋጥሞ ሽግር ካብ ውሽጢ ክፈትሖ ብዘይምኽኣሉ ዓዱ ገዲፉ ክስደድ እናገበሮ እዩ ብዚ ኩሉ ደረጃ ዝበፅሕ ዘሎ። ሕጂ እቲ ነዚ ክልወጥ እንድሕር ኮይኑ እቲ ቁልዕነቱ ዝኸፈለ፣ ንእስነቱ ዝኸፈለ፣ ሕጂ ኸዓ ሽምግልንኡ ዝኸፍል ዘሎ ተጋዳላይ ናይ ሰውራ ኤርትራ ብሓፈሽኡ ምእንቲ እዚ ወለዶ እዚ ኢሉ እዩ ተቓሊሱን ዝቃለስ ዘሎን። እዚ ወለዶ እዚ ምእንቲ ጽባሕ ከይጋደል፣ ምእንቲ ጽባሕ ከይመውት፣ ናጻ ሃገሩ ኸረክቦ እሞ ሃገሩ ክመርሕ ኣብ ዝኽእለሉ ደረጃ ክበጽሕ፣ ንዕኡ ኸዓ ጥዑይ ስርዓት ሰሪሕካ ታተ ከተብሎን ከተዕብዮን ከተምህሮን ከተማዕብሎን ጥጡሕ ባይታ ክትሰርሓሉ ክትክእል እዩ ነይሩ። እዚ ብኣንጻሩ ስለ ዝኾነ ከለልዮ ክኽእል እቲ ቃልሲ እንታይ ነይሩ፣ እቲ ተቓላሳይ ከ እንታይ እዩ ነይሩ ከለልዮ ብዝኽእል መገዲ ክለዓል ኣለዎ እምበር ነቲ ዘዕበየካ ወላዲ፣ ዕርፊ ዘጨበጠካ ወላዲ ሓሪስካ ምእንቲ ክትነብር ክትክእል ንዝመጽእ ኣተኣሳስራ ምራን ከርፈስ ዝመሃረካ፣ ምዝራእ ዝመሃረካ፣ ምዕጻድ ምኽያድ ዝመሃረካ፣ ተመሊስካ ኣይትቋየቑን ኢኻ። ጌጋ እንተልዩ ኸዓ ክትእርሞ ትኽእል ማለት እዩ እምበር ኣብሶሉትሊ ኣይትበኣሶን። ሕጂ እቲ ጸገም ናይቲ ሓድሽ ወለዶ ብኸምዚ ስለ ዝመጸ እዩ በሃላይ ኣነ። ግን ብኸመይ እረም ኸዓ እቲ መንእሰይ ብዝተፈላለየ መገዲ ይለዓል ኣሎ። ሃገራዊ ጉዳይ ኣብ ኩሉ በጺሑ ኣሎ። እቲ ሜካኒዝም ኣብ ውሽጢ ምእንቲ ሓንቲ ሃገር ኩሉ ፍልልያትና ዓቂብና ተጠርኒፍና ንቃለስ ዝብሎ ክበጽሕ ክኽእል፣ I think መስርሕ ናይቲ ቃልሲ እዩ። እንተዘይኮነ ሽግሩ ሽግር ካብቶም ዝጠቐስክዎም ነጥብታት ሓደ ሓደ እዩ እየ ዝብል ኣነ። እሞ እዎ መምህር፣ ኣብኡ ድማ እንታይ ኣሎ? ኣነ ካብቲ ሓደ ሓንቲ ክልተ ነገር እዩ። ክልቲኡ ሳይ ኣብ ውሽጢ ብትሕቲ ስርዓት ዝጸንሐ እሞ ሕጂ ዝስደድ ዘሎ መንእሰይን እቲ ኣብ ግዜ ገድሊ ዝተሰውአ እሞ ኣብ ዝተፈላለየ ውድባት እምበር ብዘየገድስ ኣብ ደገ ኣብ ሃገር ምህናፅ ዕድል መሰል ዘይረኸበ ሸነኻት ክልቲኡ ቶርቸር እዩ በዚ ስርዓት እዚ። ኦኬ? እቲ ውሽጢ ዝጸንሐ ትሕቲ ስርዓት እዚ ካብ ዝውለድ ሓንሳብ እስኪ ካብ ዝውለድ ወዲ 14፣ ሄሎ፣ እብራሂም፣ ሶሪ። ኣብ ዘረባ ስለ ዘሎ ኣይክቕበለካን እየ። ኦኬ። ደሓን ሃቦ መምህር፣ ደሓን፣ ኖ፣ ኖ፣ ደሓን። ኦኬ። ሕጂ እዚ ቶርቸር ድዩ? ምክንያቱ ሓንቲ ክንዝንግዖ ዘይብልና ኣብ ውሽጢ ሃገር እንከሎ ብዛዕባ እዚ ኣብ ደገ ዘሎ ለውጢ ዝሓትት ሓይልታት፣ መሰል ዝሓትት ሓይልታት ኔጋቲቭ ጥራሕ እዩ ብሬን ዋሽድ ኮይኑ። ኦኬ? እዚኦም ሓምሻይ መስርዕ እዮም። እዚኦም ቅድሚ ሕጂ ከምዚ ዝቃሉ ናይ ትማሊ ዝሃቦም ነዚኦም ሰጊርና ነዚኦም ኣፅሪና ኢና ኣብዚ መፂና። ኣነ ናይ 10th ግሬድ ድያ ናይ 11th ግሬድ መፅሓፍ ናይ ሂስትሪ ኣለሃኒ ኣብ 1994 ካብ ኤርትራ ሒዘያ ዝመፃእኹ። ኦኬ? ELF ሓደ ሃገራዊ ውድብ ኣይኮነን ኣብቲ መፅሓፍቲ። ሓደ ኤርትራዊ ተማሃራይ ሂስትሪ ዝመሃር ኣብቲ እዋን እቲ፣ ኦኬ? ብዘይካ ህዝባዊ ግንባር ካልእ ሃገራዊ ውድብ ከም ዘየለ እዩ ዝፈልጥ። ስለዚ ክንዝንግዖ ዘይብልና እዚ መንእሰይ እዚ ኣብ ውሽጢ ትሕቲ ስርዓት ዝነበረ፣ ኦኬ? ኣብ ግዜ ቃልሲ እዚኣቶም ኩሎም ድሕሪት ዘትረፉና እዚኣቶም እዮም፣ ምእንቲ ዘይሃገራውያን እዮም፣ ሓምሻይ መስርዕ እዮም እናተባህለ ዝፀመመ መንእሰይን ምስኡ ድማ እዚ ካልኣይ ወራር ምስ ኢትዮጵያ ምስ መፀ እዚኦም ኣብ ጎኒ ወያነ ኮይኖም ዝተዋግኡና እዮም እናተባህለ ዝንገርን ዝምሃርን ዝነበረ እዩ። ስለዚ ክወፅእ እንከሎ ኣብ ቅድሚኡ እዚኣቶም ኣናዘር ኤነሚ እዮም ነይሮም። ስለዚ it takes them time። ስለዚ እቲ ቶርቸር ሪሊቭድ ካብኡ ክኾኑ it needs time። ምስኡ ሓንቲ ክንዝንግዖ ዘይብልና እንታይ እዩ? እቲ ውድባት፣ እቲ ተቓላሳይ ኣካል ንግርጨታቱ ከይፈትሐ ኣብ ነንሕድሕዱ ክናቆት ክጸንሖም እንከሎ ክሳተፍ ከም ዘይሳተፉ እዩ ዝገብሮም። ግደፍ ንሶም፣ ትማሊ ዝነበርና እውን ንሕና እውን ስለ ዘይንሳተፍ ዝነበርና ብዙሕ ክስታያት ኣሎ። እዚ ሓደ እዩ። ኦኬ? ምስኡ ሳልሳይ እዚ፣ ከምዚ ሓንቲ ወይ ብሎ ዝጸናሕኩ ንሕና እውን ተስፋ ዝህብ ኣገባብ ከየጽንሓናሎም ተጠርኒፍና ሓደ ኮይንና ነንሕድሕድና ኣብ ምጽራፍ ጥራሕ እንተ ደኣ ጸኒናዮም እዞም መንእሰያት ናቶም ውደባታት ነጻ ኮይኖም ክገብሩ እዚ ግዜ ወሲዱ። ስለዚ እንታይ እዩ ኩሉና ዘድልየና ዘሎ? ካብ ታሪክ ክንምሃር እንተ ንፍትን ከም ደንበ ተቃውሞ ወላ እቶም መንእሰያት ምስ መፁ እውን ስለ ተገራጨው ሎሚ እውን ብዙሕ ፓልቶ ክኸፍቱ ከለዉ ፍልልያት እውን ፍልልያቶም ክሰምዖ ስለ ትኽእል ካብዚ ዘለዎ ኣህላኺ ኩነታት ክወፅእ ክኽእል ኣለዎ። ዝሓሸ ስርርዕ፣ ዝሓሸ ውደባ ቀዳምነታቱ ክሰርዕ ክኽእል ኣለዎ። እቲ ቃልስና ክዘልል እንተ ደኣ ኮይኑ መንእሰያትና ይኹን ገዳይምና ክንቀራረብ ክንኽእል ኣለና። እዚ ምቅርራብ ልክዕ ከምዛ ሰላሕ ዝበላ እቲ መንእሰይ ኣክኖውለጅ ክገብር ኣለዎ። እዚ ቅድሚኡ ዝነበረ ክንደይ ቻሌንጅ ከም ዝጸንሖ ፓርት ኦፍ ቻሌንጅ ንሱ ንባዕሉ እቲ ዝተሰደ መንእሰይ ቻሌንጅ ንዕኡ ከም ዝነበረ እቲ ገዲም ዝጸንሐ ድማ ንሱ እውን ድኽመታት ከም ዝጸንሖ እዚ ድኽመታት እዚ ድማ ንኻልኦት ሞራል ክህብ ከም ዘይከኣለ እንተ ደኣ ሪሊ ኣድሚት ጌርና ካብ ትምህርትና what lessons we learn እንተ ደኣ ርኢና ንሕና ኢኒሽቲቭ ኣብ ኢኒሽቲቭ ክመጽእ እንከሎ ስለምንታይ ኢኻ ፈሺልካ? ስለምንታይ ኢኻ ተፈንጪልካ? ኦኬ? ብንጽህና ገምጊምካ ንቕድሚት እትስጉመሉ ተስፋ ዝህብ ኣይትገብርን ኢኻ። ከምዛ ሰላሕ ዝበላ ትፈናጨል ክልተ ውድባት ትኸውን፣ ክልተ ዝጸንሐ ኣርባዕተ ትኸውን። ከምዚ እናኾንና ኢና ኸድና። Only trying to prove you are the right person። እዚ ንቕድሚት ኣይወሰደናን። ኦኬ? ኩልና ከም ውልቀ ሰባት ኣብዚ ድኽመታት ጸኒሑና። ስለዚ እንታይ ኢና ሕጂ ክንገብር ዘለና? ሓቂ እዩ ሰላሕ፣ እዚ መንእሰይ ክነጽጎ የብሉን ነቲ ገዲም ዝነበረ ናቱ ቻለንጅ ዝጸንሖ እዩ። ኦኬ? ንሕና ከማን እቲ ኣብ ደገ ዝጸንሐ ንነዊሕ ዓመታት ድማ ነዚ መንእሰይ እዚ ሪሊ ናቱ ማይንድሴት፣ ኦኬ? ኦልሬዲ ብሬን ዋሽ ስለ ዝኾነ፣ ኦኬ? ልክዕ ማዕረቲ ናቱ ደረጃ ክበጽሕ ከም ዘይክእል ኣብ ልዕሊ እዚ ስርዓት ስርዓቱ እዩ ትማሊ ብኡ እዩ። ኣክቹዋሊ the main victims ናይ ስርዓት እዚ፣ ኦኬ? ሃገራዊ ኣገልግሎት ድዩ እዚ ውግእ ድዩ ተብሂሎም፣ ካብ ኩሉ ዝተበተኑ ንሶም እዮም ቀንዲ። ግን ሕጂ እንታይ ክንገብር ክንክእል ኣለና? ኩልና ብሓባር ብዱላት ስለ ዝኾንና፣ I think ንኩሎም ብሓባር መጺእና፣ we are ኣብ ሓደ መኣዲ መጺእና ክንቃለስ እንተ ደኣ ክኢልና፣ I think ክስታይ እዩ። ግን of course it is challenging, but we have to be really honest to each other. Okay? ብቕንዕና ኦነስት ክንቀርብ ክንክእል ኣለና፣ ባህላ እየ። ኦኬ፣ ዶክተር ሳላሕ፣ ሕጂ ዳርጋ ናብ ሙዳእና ንኸይድ ኣለና። ኣብ ውሽጢ ሓደ ደቂቕ ከተመሓላልፎ ትደሊ ወይ ክትውስኾ ትደሊ? ክሳብ ኣብ ዝመጽእ ዘሎ ንቕጽሎ፣ ምኽንያቱ፣ ኣርእስትና I think እና ሰፍሐ ዝኸይድ ዘሎ እቲ ናይ ናሽናል ሪኮንሳይሊዬሽን ዝብሎ፣ መዓስን ስለምንታይን፣ ክንኣትዎ ዝሓሰብኩ ኣይተንከፍናዮን ኣለና። ካሊእ እውን ብዛዕባ ጉዳይ መሪሕነት፣ ናሽናል ኮንፈረንስ፣ ዋትኤቨር ዝብልዎም ነጥብታት ኣሎ ክንኣትዎም ዝግባአና ዝነበረ። ስለ ዝኾነ፣ ከቐጽለና እዩ ዝመስል እሞ እንታይ ክትብል ትኽእል ኣብ ውሽጢ ሓደ ደቂቕን ፈረቓን? እዚ ደሓን ንኻልእ ግዜ ንሓድጎ። ኣነ እንታይ ክብል መስለካ መምህር? I have suggestion። ነዞም መንእሰያት ንዓድሞም ኣብዚ ንጋባእ፣ ኣብ ዝመጽእ ዘሎ ክልተ ሰሙን ወላ ገለ ኣነ ካብ ሜልበርን ካብዚ ሓደ ኣሬንጅ ክገብር ክእል ማለት እየ። ኣብ ካናዳ ከም ንበዓል ገዛኢ ኣሎ፣ ገዛኢ ሓጎስ ወላ ገለ ንዓድሞም ወነዛ ሕቶ ክንሓቶም ኣለና። How prepared they are to work with others። ከምኡ እውን ድልዋት እንድሕር ዘይኮኑ እቲ ሽግር እንታይ፣ እቲ ሽግር ዝመጽእ ክፈልጡ ኣለዎም። ስለዚ ኣነ እንታይ ክብል ደሊ፣ ንዕኦም እውን ዕድል ንሃቦም፣ ንስምዓዮም፣ ንሕና እውን፣ ጋይድ ክንገብሮም ንኽእል ኢና ማለት እዩ። ስለዚ ሳስ ኣብ ሓሳብ ነውርዳ። ጽቡቕ። ጽቡቕ እዩ። I think ጽቡቕ ሓሳብ እዩ። I think፣ ልክዕ መምህር፣ thank you። እዚ ሪሊ ኣገዳሲ ዘተ እዩ። ኣይ ኖው ኣኺሉ እዩ ሰዓት፣ ግን ዝመጽእ ዘሎ ዊክ፣ ዩ ኣር ራይት። ኣይ ቲንክ ከመይ ጌርና ኢና ንሕና ብሓባር ክንሰርሕ ንኽእል ዝብል ኣርእስቲ ቅድም ክስታይ ንግበሮ እሞ፣ ልክዕ ከም ዝበልካያ መንእሰያት they are really important ሓይሊ ናይዚ እዋን እዚ፣ ንሶም እውን ርእይቶ ክህቡሉ ኢምፖርታንት እዩ። ግን ከኣ ኣይ ቲንክ we need really to come ንኣብነት ብጽፉፍ ነጥብታት ክንመጽእ ጽቡቕ እዩ። ጽቡቕ፣ የቐንየለይ፣ ክቡራት ኣሕዋት፣ ኣብ ዝመጽእ ክሳዕ ንራኸብ፣ ንክቡራት ተኸታተልቲ ክብሎ ዝደሊ ተሳተፉ፣ ድምጽኹም እዩ። ድምጽኹም ከተስምዑ ከኣ ንላበወኩም። ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደባትና ክሳዕ ንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።